ኣርእስትና ሒዝናዮ ዘለና ብዛዕባ ኪዳን ዝብል ኣርእስቲ እዩ። ንገሌኻትኩም ዘይነበርኩም ምሳና መታን ፈለው ክትገብሩ፣ ኣብቲ ናይ መጀመርታ ዝረኣናዮ መእተዊ ኪዳን ማለት እንታይ ማለት እዩ? ስለምንታይ ብዛዕባ ኪዳን ምምሃር ኣድለየና ድብል ኣርእስቲ ኢና ርኢና ነርና፣ መእተዊ መታን ክኾነና ማለት እዩ። ትማሊ ዝረኣናዮ ከዓ ኪዳን ዘካትቶ ነገራት እንታይ እዩ ካብ ዝብል ቀዳመይቲ ኣርእስቲ ኢና ርኢና ማለት እዩ። ኪዳን ዘካትቶ እንታይ ኢልና? ዩኒቲ ወይ ድማ ሓድነት ድብል ሓሳባት ኢና ርኢና ነርና ማለት እዩ። ከምኡ ዶ ኣጋጢሙኩም ኣሎ? ኣነ ሓደ ሓደ ግዜ ከምኡ ስለ ዘጋጥመኒ ማለት እዩ። ዋላ ነቲ ዝተረዳእካዮ ምርዳእ ወይ ድማ ነቲ ዝፈለጥካዮ ፍልጠት ብምልኣት ብዕምቆት ክትኣትዎ ትደሊ ኢኻ፣ ምሽ ሓቂ? ብፍላይ ብዛዕባ እዚ ዩኒቲ ዝበሃል፣ ከምቲ ትማሊ ንምሃሮ ዝነበርና ብመሰረት ቃል እግዚኣብሔር ኣምላኽ ሰማይን ምድርን ዝፈጠረ፣ እቲ ኩሉ ዝኽእል፣ ህላው መንፈሳዊ ኣካል ዘለዎ፣ ብዒንቲ ስጋና ዘይንሪኦ፣ ደይ ምርኣይና ግን ንህላውነቱ ኣብ ዋጋን ዕዳጋን ዘየእቱ፣ እዚ ኣምላኽ እዚስ ኣባና ኣሎ ኢልና ክንሓስብ እንከለና ሲ we can imagine it። ፈጺምና ከነቋጽሮ ኣይንኽእልን ኢና፣ ግን መጽሓፍ ቅዱስ ሓቂ እዩ። እዚኣ ከዓኒ ደጊመ ደጋጊመ ከረጋግጸልኩም ዝደሊ ነገራት፣ ፕሊስ በጃኻትኩም መታን ክትርድኡኒ፣ ወላ ሓንቲ ቅድመ ኩነት የብሉን። ምኽንያቱ ጸጋ ዝበሃል ነገራት ናይ ሰብ እንኮላይ ዝበሃል ነገራት ዘይብሉ እዩ። ጸጋ እንታይ ማለት እዩ እንተ ደኣ ኢልና፣ ጸጋ ማለት ናይ ሰብ ወይ ድማ ናይ ድኾነ ፍጡር ወይ ድማ ናይ ድኾነ ኣካል እንኮላይ ዝበሃል የብሉን። እንኮላይ ማለት እንታይ ማለት እዩ? እንኮላይ ኣነ ከምዚ ስለ ዝገበርኩ፣ እንኮላይ ክስቶ ከምዚ ስለ ዝገበረ ዝበሃል የብሉን ማለት እያ። እታ እንኮላይ ዝበሃል የብሉን ትብል ናተይ ዴፊኒሽን እያ። ሕራይ ጸጋ ከምኡ እዩ። እንኮላይ ዝበሃል ነገራት የብሉን። እንኮላይ በዓል ክስቶ ከምዚ ስለ ዝገበሩ። ስለዚ ኣምላኽ ናይ ኪዳን ኣምላኽ ስለ ዝኾነ፣ ዘለዓለማዊ ምኽሪ ናቱ ከምኡ ስለ ዝኾነ፣ ምስ ኣዳም ክጅምር ከሎ ወይ ድማ ምስ ብኣዳም ምስ ሰብ ክጅምር ከሎ ኣምላኽሲ ኪዳን እዩ ተኣታትዩ ኢልና። ኪዳን ዩኒቲ ስለ ዝኾነት መጀመርታ ህይወት ማለትሲ እንታይ ኢልና ነርና? ህይወት ማለት እንታይ ማለት ኢልና ነርና? ሕብረት ህላወ መንፈሳዊ ኣካል ናይ እግዚኣብሔር ምስ መንፈሳዊ ህላወ ናይ ሰብ። ንሕና ክንርኢ እንከለና ከም ሰባት ነዚ ህላወ ግኡዛዊ ኣካልና ጥራይ ኢና ንፈልጥ። ግናኸ መንፈሳዊ ህላወ ዝበሃል ቃል እግዚኣብሔር ዝነግረና ግን ኣለና። That's why እኮ ሓደ ግዜ ምስ ናይ ሕጊ ምሁር ብዕድመ ኣዝዩ ዝዓበየ ብዙሕ ፍልጠት ዘለዎ ኣብ ወንጌል ዮሃንስ ሳልሳይ ምዕራፍ እንተ ደኣ ርኢናዮ ኒቆዲሞስ ምስ የሱስ ክርስቶስ ብዛዕባ እዚ ነገራት እዚ ክዘራረቡ ከለዉ የሱስ ክርስቶስ ዝዛረቦ ዝነበረ ቃል ንኒቆዲሞስ ኣብ ኮንፊዥን ኣእትይዎ። መቸም መጺኡ ኣድማየር ክገብሮ ከድንቆ እዩ መጺኡ። ዛረቦ ከሎ እንታይ ኢልዎ? በጀካ እዚ ንስኻ ትገብሮ ዘለኻ ሲ በጀካ እቲ ካብ ኣምላኽ ተላኢኹ ዝመጸ ሲ ዝገብሮ የለን። ንስኻ ብሓቂ ካብ ኣምላኽ ተላኢካ ከም ዝመጻኻ ንፈልጥ ኣሎና ኢሉ ምስ ተዛረቦ የሱስ ክርስቶስ ነቲ ዝነበረ ዲያሎግ ወይ ድማ ዝርርብ ቅይር ኣቢሉ ሰብ ካብ ላዕሊ እንተ ደኣ ዘይተወሊዱ ናብ መንግስቲ ኣምላኽ ክኣቱ ዝኽእል የለን ምስ በሎ ኒቆዲሞስ ዝፈልጦ ሰብ ማለት ግኡዛዊ ኣካል እዩ። ዋ እታ ምስ ኣረገ ትብል ምስ ናቱ ኢደ ተሓዘ። ሰብ ምስ ኣረገ ኸ ናብ ከርሲ ድዩ ኣትዩ እንደገና ዶ ክውለድ ይከኣል እዩ ኢልዎ ማለት እዩ። የሱስ ክርስቶስ ግን ብዛዕባ እንታይ እዩ ዝዛረብ ነይሩ? ብዛዕባ መንፈሳዊ ህላወ ሰብ እዩ ዝዛረብ ነይሩ። ኒቆዲሞስ ከዓ ብዛዕባ እንታይ እዩ ዝዛረብ ዘሎ? ብዛዕባ ህላወ ግኡዛዊ ኣካል ናይ ሰብ እዩ ዝዛረብ ዘሎ። ስለዚ ክልቲኦም በበይኖም እዮም። የሱስ ክርስቶስ ነዚ ነገራት እዚ ዲፋይን ክገብረሉ ከሎ እንታይ ኢልዎ መሲልኩም? ካብ መንፈስ ዝተወልደ መንፈስ እዩ ኢልዎ። ካብ ስጋ ዝተወልደ ከዓ ስጋ እዩ ኢልዎ። ናብ ካልእ ትንተና ከይኣትኹም እንታይ እዩ ድብሎ ዘሎ የሱስ ክርስቶስ እንተ ደኣ ኢልና፣ ሰብ ካብ ኣምላኽ ዝተወልደ መንፈሳዊ ህላወ ኣለዎ። እዚ ግኡዛዊ ኣካልካ ግን ካብ ኣቦኻን ካብ ኣዴኻን ዝተወልደ እዩ እዩ ድብሎ ዘሎ ማለት እዩ። ምኽንያቱ ንሰብ ኣምላኽ ምስ ደኮኖ እንታይ እዩ ገይርዎ እንተ ደኣ ኢልና፣ ፍረዩን ተፋረዩን ንምድሪ ከዓ ምልእዋ ኢሉ ክስታ ክገብር ከሎ ብስጋ ኢሉ ትማሊ ተዛሪብና ነርና። ብስጋ ኣቦታት ስጋና ካብ ዝህልውና ኢሉ ሓቀይ ምሽ? እቲ ኣቦ መናፍስቲ ድብል ግን እንታይ እንተ ደኣ ኢልና መንፈሳዊ ህላወ ከም ዘሎና እዩ ማለት እዩ። ስለዚ ነዚ መንፈሳዊ ህላወና ኣይንሪኦን ኢና። ግና መጽሓፍ ቅዱስ ኩለንትና ናይ ሰብ ኢሉ ክዛረብ ከሎ ሰብ መንፈስን ነፍስን ስጋን ከም ዘለዎ ተዛሪቡ ኣሎ። ስለዚ ቢዮንድ እዚ ንሕና ንፈልጦ ናትና ሽም ነእትወሉ ኬሩ ወይ ድማ ድኾነ ሽም ነእትውሉ ነዚ ሰብ እዚ መን እዩ ኢልኩም ክትሓስቡ ከለኹም ኪኒኡ ተረዲእኹም ኣለኹም። ኩለንትናኹም ናይ ሰብ መንፈሳዊ ህላወ ድበሃል ኣለኩም። እምበኣር እዚ ህላወ መንፈሳዊ ኣካል ዘለዎ እግዚኣብሔር ብዒንቲ ስጋ ዘይረአይ፣ ንመንፈሳዊ ህላወና እኳ ክንፈልጦ ዘይከኣልና፣ ንመንፈሳዊ ህላወና እኳ ክንሪኦ ዘይከኣልና፣ ነዚ ህላወ መንፈሳዊ ኣካል ዘለዎ እግዚኣብሔር ብመሰረቱ እውን ዘይረአይ ግናኸ ሰማይን ምድርን ዝፈጠረ እምበኣር ኣበይ እዩ ሕብረቱ እንተ ደኣ ኢልና እምበኣር ኣብ መንፈሳዊ ህላወና እዩ። እቲ መንፈሳዊ ህላወና ምስቲ ህላወ መንፈሳዊ እግዚኣብሔር ዘለዎ እንታይ ኣለዎ እንተ ደኣ ኢልና ሕብረት ኣለዎ። ዳትስ ዋይ መጽሓፍ ቅዱስ ክዛረብ ከሎ ስጋኹም እንታይ ኢሉ? ቤት መቕደስ ኣብ ብሉይ ኪዳን እንታይ እዩ? ናይ ምንታይ መሕደሪ እዩ ነይሩ? ብጽላሎታዊ መንገዲ ናይቲ ህላወ ናይ እግዚኣብሔር መግለጺ ዝኸውን ጽላሎታዊ መንገዲ ታቦት። ሓቀይ? እስራኤላውያን ናብ እግዚኣብሔር ክመፁ እንከለዉ ሲ ናበይ እዮም ዝመፁ እንተ ደኣ ኢልና ናብቲ ቤት መቕደስ እዮም ዝመፁ። ሓቀይ? ኣብኡ እቲ ስርዓታት ሕጂ ብዙሕ ትምህርትና ስለ ዘይኮነ ኣብኡ ኣይኣቱን እየ። ግን ኣበይ ኣሎ ናይ ህላወ ናይ እግዚኣብሔር ኣብቲ ግዜ እቲ? ምኽንያቱ ኣብ ዘጸኣት ምዕራፍ 25 ነጊረኩም ነይረ ፍቕዲ 1 እስራኤላውያን ካብ ምድሪ ግብፂ ምስ ወፁ ኣብ ጉዕዞ ከለዉ እንታይ ኢልዎም እግዚኣብሔር እንተ ደኣ ኢልና ኣብ ማእኸልኩም መታን ክኸውን ሲ እንታይ ግበሩለይ እያ ትብል? ድንኳን። ምኽንያቱ ኣብ ጉዕዞ ስለ ዝነበሩ ድንኳን እዩ ሰሪሖምሉ ማለት እዩ። እንታይ መታን ክኸውን እያ ግን ትብል እታ ጽሕፍቲ? ኣብ መንጎኹም መታን ክኸውን። ዳትስ ዋይ ኣብ መንጎኦም ሽዕኡ እቲ ኩሉ ካብ ምዕራፍ 25 ዘሎ ስርዓታት ናይ ቤት መቕደስ ተደኣ ርኢናዮ ከመይ ገይሮም ታቦት ከም ዝሰርዑ፣ ከመይ ገይሮም ናይ ቤት መቕደስ ስርዓታት ከም ዝገብሩ ኩሉ ምስ ነገሮም ኣብቲ ቅድስተ ቅዱሳን ዝበሃል ግን መን ነይሩ እንተ ደኣ ኢልና ብጽላሎታዊ መንገዲ ህላወ ናይ እግዚኣብሔር። ዳትስ ዋይ ከዓ እስራኤላውያን ተረዲእኹም ኣለኹም ናብ ቤት መቕደስ መጺኦም ክጽልዩ እንከለዉ ብፍላይ በቲ ሓንሳእ ኣብ ዓመት እቲ ሊቀ ካህን ዝኣትዎ እንታይ ነይርዎም እንተ ደኣ ኢልና ናብ እግዚኣብሔር ናይ ምቕራብ ኣክሰስ ነይርዎም፣ ዕድል ነይርዎም። ናብ እግዚኣብሔር ናይ ምቕራብ፣ ንእግዚኣብሔር ንምግልጋል ኣክሰስ ዝነበሮም ብምንታይ ምኽንያት እዩ እንተ ደኣ ኢልና ብምኽንያት እቲ ሊቀ ካህን ሓንሳእ ኣብ ዓመት ናብቲ ቅድስተ ቅዱሳን ዝኣቱ እዩ። እንታይ ስለ ዝኾነ እንተ ደኣ ኢልና ናብ ቅድስተ ቅዱሳን ክኣቱ ከሎ መጽሓፍ ቅዱስ ከም ዝነገረና እንታይ ክገብር እዩ ዝኣቱ እንተ ደኣ ኢልና መታን ክረኣየሎም እዩ ዝኣቱ ማለት እዩ። መታን ክረኣየሎም ማለት ከምዚ ናይ ዓድና ኣዘራርባ ማኪና ቦሎክላውዶ ንፈልጥ ኢና ምሽ ሓቀይ? ቦሎክላውዶ ሓንሳእ እንድሕር ተገይርላስ ንዓመት ዕድል ይወሃባ ማለት እንታይ ክትገብር ክትንቀሳቐስ ብድሕሪኡ ከዓ መሊሱ ከዓኒ ክትገብር ኣለዋ ማለት እዩ ሓቀይ? ኣብ ዓመት ሓንሳእ ንእስራኤላውያን እንታይ መታን ክገብሩ ናብ ኣምላኽ መታን ክጽልዩ ንኣምላኽ መታን ከገልግልዎ እቶም ካህናት እዚ ኩሉ ንጥፈታት መታን ክገብሩ እቲ ሊቀ ካህን ሓንሳእ ኣብ ዓመት ክኣቱ ከሎ 12 ኣእማን ኣብ ኤፎድ ኣብቲ ሳንቃ ኣፍ ልቢ ኣብኡ 12 ኣእማን ናይ እስራኤላውያን ገይሩ መስዋእቲ ገይሩ ይኣቱ እሞ ይረኣየሎም። ምስ ተረኣየሎም ሽዕኡ ንዓመት ሙሉእ እንታይ ይወሃቦም እንተ ደኣ ኢልና ራይት ይወሃቦም። ግን ኩሉ ሻዕ ኣብ ዓመት ሓንሳእ ዓመት ዓመት ክኣቱ ክእል ኣለዎ። ዓመት ዓመት ምእታዉ መጽሓፍ ቅዱስ ክነግረና ከሎ ንምንታይ እዩ ዝነግረና? ሓጢኣት መዘከርታ መታን ክኸውን ከና ከም ዘይተወድአ ሓጢኣት ድበሃል ከም ዘሎ መወዳእታ ስሬት ድበሃል ነገራት ሓንሳእ ንሓዋሩን ከም ዘድልዮ ግዚ ግን ከም ዘይተገብረ ንመርኣያ ግን ሓንሳእ ኣብ ዓመት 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 ይኣቱ ነይሩ ማለት እዩ። ዳትስ ዋይ ኮ እዮም ካልኦት ኣህዛብ ናብቲ ቤት መቕደስ ክኣትዉ ዘይፍቀዶም። ስለምንታይ እንተ ደኣ ኢልና ሓንሳእ ኣብ ዓመት እቲ ሊቀ ካህን ክኣቱ ከሎ ነቶም 12 ኣእማን ደኣ እዩ ሒዙ ኣትዩ እምበር ካብ ናይ ኣህዛብ እምኒ ሒዙ ስለ ዘይኣተወ ኣይተራእየሎምን። ስለዚ ራይት ኣይተዋህቦምን ክኣትዉ ይክእሉን እዮም ማለት እዩ። ሃገር ሰላም። ሓደ ግዜ ትዝክሩ ዶ ንጳውሎስ ናይ መወዳእታ ክሕዝዎ ከለዉ ጸሎት ኣይረሳዕኹን ሓረ ንመወዳእታ ንጳውሎስ ክሕዝዎ ከለዉ እንታይ እዮም መኽነይታ ኣምፂኦም? ካብ ዓሌት ኣህዛብ ጥራፊሞስ ዝበሃል ኣብ መንገዲ ምስኡ ስለ ዝረኣይዎ ካብ ዓሌት ኣህዛብ የእትዩ እዩ ኢሎም ማለት እኮ እዩ። ምኽንያቱ ኣይግብኦን እዩ ካብ ዓሌት ኣህዛብ ክኣቱ። ስለምንታይ? ብሎክላውዶ ይተገብረሉን ኣብ ዓመት ሓንሳእ ንዕኡ ዝምልከት ነገራት ስለ ዘይተረኣየ ኣህዛብ ኣይምልከቶምን እዩ። እቶም 12 ኣእማን ጥራይ እዩ ዝምልከቶም ማለት እዩ። ምንጻል ዝበሃል ትርእይዎ ኣለኹም። እቲ ዝፈጠረካ ሰማይን ምድርን ዝፈጠረ ኩሉ ዝኽእል ኩሉ ከዓ መፍትሒ ኣብ ኢዱ ዘሎ ግናኸ ካልእ ሰብ ዝምልከቶ ኮይኑ ነገራቱ ከፍስስ ኣክሰስ ዘለዎ ንዓኻ ከዓ ክትኣቱ ከለኻስ ንዓኻ ግን ኣይምልከተካን እዩ ክትበሃል ከለኻ ኢማጂን። የሱስ ክርስቶስ ግን ካብ ዝተነጽሎ እዚ ሓራ ገይሩና። ካብዚ ተነጽሎ እዚ ሓራ ገይሩን። ጥራፊሞስ ሪኦሞ ጥራሕ ስለ ዝኾኑ እምበር ክኣቱ ሪኦሞ ነይሮም እንተትኾኑ ወደ ኣይኣተወን፣ ግን ከምኡ መሲልዎም እዮም። ክኣቱ ሪኦሞ ነይሮም እንተትኾኑ ግን እንታይ ምገበርዎ ነይሮም? ንኽልቲኦም ፈላለይዎ። ኖ፣ ንዓኻ ኣይምልከተካን፣ ንዓኻ ግን ይምልከተካ ኢሎም እዮም ከእትውዎ። ኣይገርመኩም? ኣምላኽ ካብዚ ነገራት እዚ እዩ እንታይ ገይሩና እንተ ደኣ ኢልና? ሓራ ገይሩና። ካብ ምንጻል ዝበሃል ነገራት፣ ካብ ተነጽሎ ዝበሃል ነገራት። ስለዚ እምበኣር እዚ ሰማይን ምድርን ዝፈጠረ ኣምላኽ ንሱ እዩ እንታይ ኮይኑ እንተ ደኣ ኢልና እምበኣር ብታቦት መልክዕ ዝነበረ ኣባታቶም። That's why ክሳዕ ሕጂ እንተ ደኣ ርኢናዮ እስራኤላውያን ኣብ ብሉይ ኪዳን እንተ ደኣ ርኢኹሞ ኣብ ስደት ክኾኑ ከለዉ ገጾም ናብ ምንታይ ገይሮም እዮም ዝጽልዩ እንተ ደኣ ኢልና? ናብ ኢየሩሳሌም ገይሮም እዮም ዝጽልዩ። ኣብ ዝነበርናዮ እምነት ስቲል ስጋዕ ሕጂ ክጽልዩ ከለዉ ናብ ምብራቕ ገይሮም ዝጽልዩ ናብኡ እዮም። ኢየሩሳሌም ኣላ ኢሎም ስለ ዝሓስቡ እዮም ማለት እዩ። ኣብኡ እዩ ዘሎ እቲ ታቦት ኢሎም ስለ ዝሓስቡ እዮም ማለት እዩ። ግን መጽሓፍ ቅዱስ ክዛረበና ከሎ ስጋኹም እንታይ ኢሉ? ቤት መቕደስ እዩ። እቲ ካብ ኣምላኽ ዝተቐበልኩሞ መንፈስ ቅዱስ ኣበይ ኣሎ ኢሉ? እዚ መንፈስ ቅዱስ ኢልና ንዛረቦ እኮ ተረዲእኹም ኣለኹም? ከምዚ ካልኦት ድብልዎ ሓይሊ ኣይኮነን። ሓይሊ እዩ ድህብ እምበር ሓይሊ ኣይኮነን። ብፈሳሲ እዩ ተመሲሉ ደሎ እምበር ንሱ ፈሳሲ ኣይኮነን። ስብእና ኣለዎ፣ ፐርሰናሊቲ ኣለዎ። ሳልሳይ ኣካል ስላሴ ኣምላኽ ኢና ንብል ዘለና ማለት እዩ። ዲቪኒቲ፣ መለኮት ኢና ንዛረብ ዘለና። መንፈስ ቅዱስ ኣባና ማሕደሩ ገይሩ ኢልና ክንዛረብ ከለና እቲ ሰማይን ምድርን ዝገበረ እግዚኣብሔር ብውክልና ናይ መንፈስ ቅዱስ ባዕሉስ ኣባና ኣሎ ኢልና ኢና መጽሓፍ ቅዱስ ከምኡ ኢሉ እዩ ዝዛረበና። ከምኡ ኢልና ኢና ንኣምን ከይብል እቲ እምነት ንዓና ዝምልከት ስለ ዝኾነ ማለት እዩ። ግን ከምኡ እዩ ክንኣምን ግን ዝግብኣና ማለት እዩ። ሽዑኡ ኢና ኢልና ትማሊ ክንዛረብ ከለና ክንነብር እንከለና፣ ከም ከምኡ ኮይንና ክንነብር ማለት እዩ። ኦኬ? ክንመላለስ እንከለና ትብዓትና ከዓኒ ከም መን? ከም ኣምላኽ ኣብኡ ዘሎ። ከም ጥራሕ ዘይኮነሲ ትግርኛ ቃላ ስለ ዝሰኣንኩ እየ ከምኡ ኢና። እዚኣ ግን እየ ድብል ዘለኹ። ዋላ ሓንቲ ቅድመ ኩነት የብላን። ብጽሕናኻ፣ መጸውዒ ሽም ናይ ኣገልግሎት፣ ተመኩሮኻ፣ ምናልባሽ መንፈሳዊ ብርታዔኻ ኣየካትትኒ። ግን ኣብ ድኻም ተመላለሰ ማለተይ ግን ኣይኮንኩን። ሓንቲ ቅድመ ኩነት ጥራይ እያ ደላታ። ንየሱስ ክርስቶስ ብትኽክል ከም ናይ ብሕቲ መድሓኒኻ ጌርካ ተቐቢልካዮ ዲኻ? ኣይተቐበልካዮን። እንተ ደኣ ተቐቢልካዮ ኮይንካ፣ እዚ ሰማይን ምድርን ዝፈጠረ ህላዊ መንፈሳዊ ኣካል ዘለዎ ኩሉ ዝኽእል ኣባኻ ኣሎ። ኣሜን። ተራ ሰብ ኣይኮንካን ኢና ርኢና ማለት እዩ። ነቲ ቃል ከዓ ክንኣምኖ ጥራይ እዩ ዘለና። ምኽንያቱ ዓለም ክልተ ደንበ እዩ ዘለዋ። እንታይ እንታይ ተባሂሎም ይፍለጡ እንተ ደኣ ኢልና፣ ነገራውያንን ሓሳባውያንን እንዲዮም ኢሎም ዝፈልዩና፣ ወይ ድማ ማተሪያሊስት ኤንድ ኣይዳሊስት ኢሎም ፈላልዩና፣ ምሽ ሓቂ? እቶም ነገራውያን ዝበሃሉ እንታይ እዮም ዝኾኑ እንተ ደኣ ኢልና፣ ኪንዮ ዘን ሓሙሽተ ህዋሳት ዝበሃላ ኣብ መባእታዊ ትምህርቲ ዝተማሃርናየን ኪንዮን ካልእ ኣይፈልጡን እዮም ማለት እዩ። ንሕና ግን መንፈሳዊ ህላወ ዝበሃል ከም ዘሎን፣ ህላወ መንፈሳዊ ኣካል ዘለዎ ኣምላኽ ከም ዘሎን፣ ህላወ መንፈሳዊ ኣካል ዘለዎ ሰብ ከም ዘሎን፣ ብሓፈሻ ግን ህላወ መንፈሳዊ ኣካል ዝበሃል ከም ዘሎ ኢና እንታይ ንገብር ተደኣ ኢልና ንኣምን። That's why ኪንዮ ሓሙሽተ ህዋሳት እንታይ ንገብር ተደኣ ኢልና ንመላለስ። ሓንቲ ነገር እንዶ ክነግረኩም፣ ኣብ ኣርእስተይ ክኸይድ እየ። ዮሴፍን ሰይቲ ጶጢፋርን ዝነበረ ፍልልዮም እንታይ? ሰይቲ ጶጢፋር ከምዚ መባእታዊ ትምህርቲ ዝተማሃርናዮ ብሓሙሽተ ህዋሳት ትነብር ሰብ እያ። That's why ከዓ ናይ ግድን ክትብሎ ከላ እንታይ ኢላቶ? ዋላ ሓደ ሰብ እኮ የለን ኢላቶ። ዋላ ሓደ ሓቃ እያ። ንዓኣ ዋላ ሓደ ሰብ የለን፣ ዋላ ሓደ ኣካል የለን፣ ዋላ ሓደ ድርኢ የለን፣ በይና እያ። ትማል ተዛሪብናዮ ነርና። ሓቀይ ሰብ ሓጢኣት ክገብር ከሎ ንሓጢኣት ዝዕሾ ወይ ኣብ ምትላል ህይወት ትነብር ወይ ድማ ኣብ ናይ ምትላል ህይወት ከምኡ ኢሉ ዝነብር ሰብ እንታይ ስለ ዝኾነ እዩ እንተ ደኣ ኢልና፣ ኣምላኽ ምስኡ ከም ዘሎ ዘይፈልጥ ወይ ድማ ንበይኑ ኮይኑ ዝስምዖ ሰብ እዩ። That's why ሃዋርያ ጳውሎስ ክርስቶስ ኣባኻትኩም ከም ዘሎ ዶ ኣይትፈልጡን ኢኹም ኢሉ። ሓቀይ እምበኣር ከምኡ እንተ ደኣ ኮይኑስ መኸተ ዘይተጽንዑ ኢኹም። ንሕና ግና ከምቶም መኸተ ዘየጽንዑ ከም ዘይኮንና ክትፈልጡ ተስፋ ገብር ኣለኹ ምስ በለ፣ ከቶ ክፉእ ከይትገብሩ ናብ ኣምላኽ ንልምን ኣሎና። እንታይ ስለ ዝኾንኩም? ኣምላኽ ምሳኻትኩም ከም ዘሎ ወይ ድማ ክርስቶስ ኣባኻትኩም ከም ዘሎ ብዘይ ምፍላጥኩም ማለት እዩ። ከምዚኣ እንዶ ከረዳእኩም። ክልተ ሰብ ሓዳር ራእዩ። ክልተ ሰብ ሓዳር ናብ ኪዳን ክኣትዉ ከለዉ፣ ካባይ ንላዕሊ ብዛዕባ ኪዳን ትምህሩ ሰባት ኣብዚ ማእኸል እዚ ዓበይቲ ሰባት ከም ዘለኹም ፈልጥ እየ። ምስ ብዙሕ ይቕሬታ ሕራይ። ራእዩ እንታይ ማለት እየ? ዕድል ስለ ዝተዋህበኒ እየ ባይዘወይ ደገልግል ዘለኹ። እዚኣ ክትርድኡለይ ይፈቱ። ጎይታ ይባርኩም። ብዙሓት ብሉጻት ሰባት ኣብ ማእኸል ከም ዘለኹም ፈልጥ እየ። ኪዳን ቅድሚ ምእታውካ ምስታ ብጸይትኻ ወይ ድማ ምስቲ ብጻይኪ ንበይንኻ ኢኻ ትነብር። ሓቀይ? ናይ በይንነት ናይ ሲንግል ናብራ ኸኣ እንታይ እዩ እንተ ደኣ ኢልና ኸኣ፣ ከም ድሌትካ ትነብር፣ ከም ድሌትካ ትውስን፣ ከም ድሌትካ ትሓስብ፣ ከም ድሌትካ ኢኻ። ናብ ቃል ኪዳን ክትኣቱ ከለኻ፣ ናብ ኪዳን ዝበሃል ክትኣቱ ከለኻ ግን እንታይ ኢኻ ትበሃል እንተ ደኣ ኢልና፣ ናይ በይንነት ናብራ ኢኻ እንታይ ትገብር? ትሓድግ። ናይ በይንነት ናብራ ክትሓድግ ከለኻ፣ ኢሎኖ ኣብዚ ከም ስርዓት ናይ መርዓኹም ስለ ዘይፈልጥ ከምኡ ትገብሩ እንተ ደኣ ኮንኩም፣ ሽምዓ መብራህቲ ከተብርሁ ከለኹም እንታይ ኢኹም ትብሉ? ነናትኩም ሽምዓ ሒዝኩም ክትመጹ ከለኹም፣ ብድሕሪ ሕጂ ናይ በይንነት ናብራ ገዲፈዮ ኣለኹ ኢልካ ናብ ሓደ ተእቱ እሞ፣ ዳሕራይ ሽዑ ተን ናትካ ተጥፍአን ማለት እዩ። ኪዳን ትኣቱ ኣለኻ። ብድሕሪኡ እንታይ ኢኻ ትሓስብ እንተ ደኣ ኢልና፣ ክትኣቱ ክትወጽእ ከለኻ፣ ድሕሪ ሓዳር፣ በዓል ሓዳር እንድሕር ኮይንካ እየ ድብል ዘለኹ እምበር፣ ሓዳር ስለ ዝገበርካ ኣይኮንኩን ዝዛረብ ዘለኹ። ሓዳር ዝገበሩ ሰብ ሓዳር ኣለዉ፣ ሰብ ሓዳር ዝኾኑ ሰብ ሓዳር ከ ኣለዉ። እዚኣ ክነግረኩም። ሕራይ? እንታይ ድብል ዘለኹ? ሓዳር ዝገበሩ ሰብ ሓዳር ኣለዉ፣ ሰብ ሓዳር ዝኾኑ ሰብ ሓዳር ከ ኣለዉ። ምዃን ካልእ እዩ። ምዃን ካልእ መድረኽ ኔርካ ንኻልእ ክትከውን ከለኻ። ሓቀይ? የሱስ ክርስቶስ ምሽ ከምኡ ኢሉ፣ እቲ ቃል ስጋ ኮነ። ሓቀይ? ቅድም ህላወ መንፈሳዊ ኣካል ጥራሕ ድነበሮ፣ ናብ ምድሪ ምስ መጸ ግን ሰብ ኮይኑ። ሓቀይ? ከምኣ እያ ትብለና። ሰብ ኮነ፣ ብንብረቱ ድማ ከም ሰብ ኮይኑ ተረኽበ። ከም ሰብ ኮይኑ ማለት እዩ። ነቲ ኣብ ምድሪ ምስ መጸስ፣ ኣብቲ ቪዥዋል ወርልድ ክኾኖ ዘለዎ ነገራት ሲ ኮይንዎ ማለት እዩ። ሕጂ በዓል ሓዳር ምዃን ነቲ ናይ ሓዳር ሜዳ ተረዲእኹምኒ ኣለኹም፣ ከምኡ ክትከውን ከለኻ እዩ እምበር፣ ከምቲ ዝነበርካዮ ቅድም ትመላለስ እንድሕር ሃሊኻ፣ ሓዳር ኢኻ ጌርካ እምበር፣ በዓል ሓዳር ኣይኮንካን። በዓል ሓዳር ምዃንን ሓዳር ምግባርን ክልቲኡ በበይኑ እዩ። ሃገር ሰላም። ስለዚ ብዛዕባ ምዃን እየ ዝዛረብ ዘለኹ። ምስ ኮንካ ግን እንታይ ኢኻ ትሓስብ እንተ ደኣ ኢልና፣ ንበይንኻ ክትውስን ኣይትኽእልን ኢኻ። ዋላ ኣብ ንበይንኻ ኣብ ዘለኻሉ ኣብ ካልእ ዓዲ ሲ ኩሉ ግዜ፣ ንምሳሌ ማለት እዩ፣ በዓልቲ ቤተይ ኤደን እያ ትበሃል። ዘይትፈልጥዋ ሰባት፣ ንበይነይ ኣብ ዝኾንኩሉ ግዜን ሰዓታትን ገለ ክውስን ከለኹ ሲ እንታይ ኣብ ኣእምሮይ ኣሎ እንተ ደኣ ኢልና፣ ኪዳን ካብ ዝገበርኩላ ግዜን ሰዓታትን ብዛዕባ እዛ ነገራት እዚኣ ኤዱ እንታይ ትብል? ስለዚ ምሳይ መን ኣላ ማለት እዩ? ኤደን ኣላ ማለት እዩ። ኪዳን ከምኡ እዩ፣ ንበይንኻ ከም ዘይኮንካ ሓሲብካ ክትከይድ ዝገብረካ ነገራት እዩ ማለት እዩ። ስለዚ ኣምላኽ ኣባና ኣሎ፣ ኪዳኑ ንሱ እዩ እንድሕር ኢልና እምበኣር፣ ክንኣቱ፣ ክንወጽእ፣ ክንነብር፣ ክንውስን ከለና፣ ወይ ድማ ዝኾነ ነገራት እውን ከቢድ ቻለንጅታት ዝበሃል ነገራት ከጋጥመና ከሎስ፣ ንበይንና ከም ዘይኮንና፣ ከምቶም ካልኦት ተራ ሰባት ማለት እዩ። ሰይቲ ጶጢፋር እንታይ ኢላቶ? ዋላ ሓደ ሰብ የለን፣ ንበይንና ኢና ደለና ኢላቶ ማለት እዩ። ዮሴፍ ግን ካብቲ ግዜ እቲ ካብቶም ኣመንቲ ስለ ዝኾነ፣ ንሳ ዘይትሪኦ ህላወ መንፈሳዊ ኣካል ዘለዎ፣ ብዒንቲ ስጋ ዘይኮነሲ በቲ ካልእ ብእምነት ዝበሃል ነገራት ዝረአ ኣምላኽ ስለ ዝፈልጥ ዝነበረ እንታይ ኢልዋ? እዚ ዓብይን ክፉእን ሓጢኣት ኣብ ቅድሚ ኣምላኸይ ከመይ ገይረ ክገብሮ ይኽእል? ነንበይኖም እዮም። ኣብ ዓለም ክንነብር ከለና ከም ዓለም ከይንነብር ዝገብረና እኮ በበይንና ስለ ዝኾንና ኢና። We are believers። ዓውዲ እምነት ምስ ኣተና we call believers፣ ኣመንቲ ተባሂልና ኢና ተጸዊዕና ዘለና። ኧረ ኣሜን ክሰምዕ። ክብሪ ንኣምላኽ። ክንጽሊ ኢና። ብሩኽ ሰማያዊ እግዚኣብሔር ኣቦ፣ ተመስገን፣ ነመስግነካ ኣሎና። እግዚኣብሔር ኣምላኸይ፣ ሕጂ ድማ ተረፍ ግዜናን ሰዓትናን ኩሉ ንስኻ ክትባርኽ፣ ስምረትካ ኣብ ማእኸልና ክኸውን ጽሊ ኣለኹ። ቃላትካ ክትምህረና፣ ብኡ ድማ ምስትውዓልን ጥበብን ክትህበና ጽሊ ኣለኹ። እዚ ኩሉ ስለ ትገብር ኣዚና ነመስግነካ፣ ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ። ኣሜን። ስለዚ ንእግረ መንገደይ እናተዛረብኩ ከይድ ከለኹ ካብ ደሎናዮ ነገራት ምናልባሽ ኣብ ደይተደልየ ነገራት እንድሕር ሃሊና ሎሚ ኪዳንና ንሓድስ። ምውጻእ ይኹነልና። ከም ፍቓድ ኣምላኽ፣ ከም ምኽሪ ኣምላኽ፣ ከም ሓሳብ ኣምላኽ ምምላስ ይኹነልና። ናይ መወዳእታ ግዜ ነቲ ክንኮኖ ዘይግባአና፣ ግናኸ ብዝተፈላለየ ነገራት ዝኣተናዮ ንዕኡ ሎሚ ክንወፃሉ ክንክእል ኣሎና። ከም ሰብ ኪዳን ክንነብር ክንክእል ኣሎና። ኪዳን ኣሎና፣ እግዚኣብሔር ይመስገን። ምእንቲ እዚ እኮ መፅሓፍ ቅዱስ ክዛረብ ከሎ እንታይ ኢሉና ደሎ? ብምሳሌ ተጻይ ጾታ ገይሩ መሲልዎ ደሎ ማለት እዩ። ሎም መዓልቲ ካልኣይ ኪዳን ዘካትቶ እንታይ እንተ ደኣ ኢልና፣ ኣብ መዛሙራትና ብተደጋጋሚ ክንዝምሮ ውዒልና ኣሎና። እንታይ እንተ ደኣ ኢልና፣ ውሕስነት እዩ። ኣሜን። ኧረ ኣሜን ክሰምዕ። ባይ ዘ ወይ ምድሓን ኢልና ክንሓስብ እንከለና፣ ኣብ መፅሓፍ ቅዱስና ድሒንና ኢልና ክንሓስብ እንከለና፣ ምድሓንና ብዙሕ ነገራት ደካትት እዩ። ኦኬ፣ ሓደ ግዜ ብዛዕባ እምነት ክዛረብ ከለኹ፣ ኣይ ቲንክ ነዚ ሓሳባት እዚ ርኢናዮ ነርና ኢለ ይሓስብ፣ ምናልባሽ ትዝክርዎ እንተ ደኣ ሃሊኹም ማለት እዩ። ምድሓንና ንብዙሕ ነገራት እዩ ዘካትት። ካብቲ ሓደ ምድሓንና ዘካትቶ እንታይ እንተ ደኣ ኢልና፣ ፕሪዘርቬሽን እዩ፣ ወይ ድማ ውሕስነት እዩ። ኪዳን ብሓደ ሰብ እዩ እንታይ ዝግበር እንተ ደኣ ኢልና፣ ወይ ድማ ብሓደ ኣካል እዩ ተበግሶ ዝውሰድ። ከም ኣፈጣጥራና፣ ከም ስርዓት፣ ኣብ ሕጊ ተጻይ ጾታ እንተ ደኣ ርኢናዮ፣ ናብ ሓዳር ክንኣቱ ከለና፣ ኩሉ ግዜ ተበግሶ ዝወስድ፣ ብመፅሓፍ ቅዱስ መሰረትን በቲ ስርዓት ናይ እግዚኣብሔርን፣ እዚ ሕጂ ዘለናዮ ባህሊ ቀዳማይ ዓለም ካልእ ስለ ዝኾነ፣ እዚ በፂሕናዮ ዘለና ግዜ ከዓ ካልእ ስለ ዝኾነ፣ I don't know፣ ማለት ሲ ዝተፈላለየ ነገራት ክህሉ ይኽእል እዩ። ጓል እውን ክትሓትት የብላን ድብል መረዳእታ የብለይን። ምናልባሽ ትሓተሉ ትኽእል መንገድታት ናታ ክህልዋ ይኽእል እዩ፣ ወይስ ኣለወን ድሓታሉ መንገዲ። ግን ተበግሶ ወሲዱ ዝሓትት ቀዳማይ ግን ዩዥዋሊ መን እዩ እንተ ደኣ ኢልና፣ ወዲ ተባዕታይ እዩ። ሓቂ ተበግሶ ክሓትት እንከሎ እምበኣር እንታይ እዩ ዝወስድ ዘሎ ናብ ኪዳን እንተ ደኣ ኢልና፣ ሓላፍነት እዩ። ምእንቲ እዚ መፅሓፍ ቅዱስ ክዛረበና ከሎ እንታይ ኢሉ? ከምቲ ክርስቶስ ንማሕበሩ ኢሉ፣ ሰብኣይ ድማ ንሰበይቱ እንታይ ግበራ ኢሉ? የፍቅራ ምስ በለ ክዛረብ ከሎ እንታይ ኢሉ? ከም ስግኡ ድማ እንታይ ይግበራ ኢሉ? ይከናኸና። ሓቀይ? መቸም ናብ ቅድሚ መርዓ፣ ናብ ፕሪማሬጅ ካውንስሊን ወይ ድማ ናብ መርዓ ሰባት ክኣትዉ ከለዉ፣ ከም ኣገልገልቲ ነዞም ሰባት እዚኦም ከነዘራርቦም ከለና፣ ቀዳማይ ንሰብኣይ ዝሕተት እንታይ እንተ ደኣ ኢልና፣ ካብቶም ኩሎም ሕቶታት ሓደ፣ ከመይ ጌርካ ከተንብራ ኢኻ እዩ ድሕተት። ሓቀይ ምሽ? ከንብራ እንድሕር ደይክእል ኮይኑ፣ ስራሕ እንድሕር ደይብሉ ኮይኑ፣ ስጋዕ ስራሕ ትጅምር ጽናሕ ኢኻ ትብሎ። ሓቂ እዩ። ሓደ ሰብ ሓደ ግዜ ከምኡ ኢሉ ይበሃል፣ ዋላ ሓንቲ ስራሕ ኣይነበሮን። ዳሕራይ ናብ ክስታይ ምስ መፀ፣ ናብ ሽማግለታት ምስ መፀ፣ ሽማግለታት ከዓ መቸም ሓያላት እዮም፣ ትፈልጥዎም እዮም ሽማግለታት። ኣብ ኢድ ሽማግለታት ኣየትኻ እዩ። ኣራይ። እዋ፣ ከመይ ጌርካ ኸተንብራ ኢኻ ኢሎም፣ ዋላ ሓንቲ ስራሕ የብሉ። ንግሆ ፍቕሪ፣ ፋዱስ ፍቕሪ፣ ምሸት ፍቕሪ። በጃኻ እዚ ኣይሰርሕን እዩ። You have to protect her. ሓላፍነት ክትወስድ ክትክእል ኣለካ። ሓላፍነት እንተ ደኣ ዘይትወስድ ኮይንካ፣ ሓላፍነት ምውሳድ ስጋዕ ትምሃር ጽናሕ ኢኻ ትብሎ። ሓቀይ ምሽ? ግዜ ይኮነን፣ ብፁሕ ኣይኮነን ማለት እዩ። ሓቀይ? ስለዚ ካብቲ ሓደ ከማልኦ ዝግብኦ ሰብ እዚ ነገራት እዚ እዩ ማለት እዩ። ስለምንታይ እየ ምስ ተፈጥሮ ወይ ድማ ምስ ሕጊ ተጻይ ጾታ ዘተሓሕዞ ዘለኹ እንተ ደኣ ኢልና፣ መፅሓፍ ቅዱስና ከምኡ ስለ ዝምህረና እዩ። ኣብ መንጎኡን ኣብ መንጎ እስራኤልን ኣብ መንጎኡን ኣብ መንጎ ማሕበርን ንሰባት ብዝርድኦም ቋንቋ መፅሓፍ ቅዱስና ተጻሒፉ ዘሎ ከረድኦም እንከሎ ኩሉ ግዜ ብምንታይ ተጠቂሙሎ እንተ ደኣ ኢልና፣ ሕጊ ተጻይ ጾታ ተጠቂሙሎ፣ ብዛዕባ ሰብኣይን ሰበይትን ተጠቂሙሎ፣ ብዛዕባ መርዓውን መርዓትን ተጠቂሙሎ ማለት እዩ። ስለዚ ድማ እንታይ ይግበራ ኢሉ መሲልኩም? ይከናኸና ማለት እንታይ ማለት እንተ ደኣ ኢልና፣ ፕሮቴክት ይግበራ ማለት እዩ። ምኽንያቱ ኪዳን ካብቲ ሓደ ኪዳን ዘካትቶ ነገራት እንታይ ስለ ዝኾነ እንተ ደኣ ኢልና፣ ፕሮቴክሽን እዩ ዘካትት ማለት እዩ፣ ወይ ድማ ውሕስነት እዩ ዘካትት። ኣብ ዓለም እንተ ደኣ ርኢና ዋላ ገለ ሃገራት ምስ ገለ ሃገራት ኪዳን ክትኣታተዋ ከለዋ ካብቲ ዝጠልብኦ ነገራት፣ ብፍላይ እታ ሓንቲ ሃገር እንተ ደኣ ኣዝያ እንታይ ኮይና፣ ዓባይ እንድሕር ኮይና ወይ ድማ ብዙሕ ነገራት እንድሕር ሃልይዋ፣ ኪዳን ትተኣታተወሉ ምኽንያት ውሕስነት ስለ ዝደለየት እያ። ገለ ሃገራት ሳልሳይ ዓለም ምስ ገለ ሃገራት ቀዳማይ ዓለም ዘለዋ ኪዳን ክትኣታተዋ ከለዋ ከፊላዊ ብዝኾነ ነገራት ካብቲ ሓደ ዘካትትኦ ነገራት እንታይ እንተ ደኣ ኢልና፣ ውሕስነት እዩ። እንታይ ይኾነ እንተ ደኣ ኢልና፣ ዝኾነ ጸላኢ ክመፀ እንከሎ ውሕስነት ይኾነአን ማለት እዩ። ፕሮቴክት ይገብረአን። ስለዚ እምበኣር ኪዳን ዘካትቶ እንታይ እንተ ደኣ ኢልና፣ ውሕስነት እዩ። ኣብዛ ዓለም እዚኣ ክንነብር እንከለና መቸም ኣብ ኩሉ ጽላታት ናይ ህይወት ሰብ እንታይ የድልዮ እንተ ደኣ ኢልና፣ ውሕስነት የድልዮ። ብፍላይ ኣብ ቀዳማይ ዓለም እንተ ደኣ ርኢናዮ ኩሉ ነገራትና ብውሕስነት ዝተኸበበ እዩ። ኢንሹራንስ ዝበሃል ኩሉ ነገራትና ኢንሹራንስ እዩ። ኢንሹርድ ኢና ብኩሉ ነገራት። እቲ ሓተካ ኢንሹራንስ፣ እቲ ሓተካ ኢንሹራንስ፣ ኢንሹራንስ ኣገዳሲ ስለ ዝኾነ ውሕስነት ኣገዳሲ እዩ። ልዕሊ ኩሉ ግና ብመጽሓፍ ቅዱስ መሰረት ምድሓን ረኺብና ማለት እንታይ ኮይንና ማለት እዩ እንተ ደኣ ኢልና፣ ናብ ኪዳኑ ክንኣቱ ከለና ውሕስነት ኢና ረኺብና ማለት እዩ። ኣብዛ ምድሪ እዚኣ ክንነብር እንከለና ንህይወትና ኣብ ኩሉ ጽላታት ናይ ህይወት ዘጨንቑና ዝርብሹና ብዙሓት ነገራት እዮም ዘለዉ። ብዙሓት። ሓደ ሓደ ግዜ እናገልገልካ ከለኻ እምነት እንተ ደኣ ደይሃልይካ፣ ወይ ድማ እቲ እምነት ዕምቆት ዘይብሉ እንተ ደኣ ኮይኑ፣ ወይ ድማ ርትዒ ደይብልካ እንተ ደኣ ኮይኑ፣ ስቲል ዋላ እናገልገልካ ከለኻ ኣብ ዝተፈላለየ ጽላታት ናይ ህይወት ዝፍትነካ ኩነት ኣዝዩ ብዙሕ እዩ። ግን ውሕስነት ዝበሃል ነገራት ወይ ድማ ምድሓን ዝበሃል ነገራት ብትኽክል ጽቡቕ ገይሩ እንተ ደኣ ተረዲእና ግን ልብና ሃዲኡ እዩ ዝነብር። ኣማኒ ማለት ንሱ ማለት እዩ። ውሕስነት ምስ ምድሓን ብምትሓሓዝ ሎም መዓልቲ ሓደ ነገራት ክነግረኩም፣ ግዜና ንምጥቃም ሕፅር ኣቢለ ክዛረብ። ኩሉ ግዜ ካበይ ኢና ንጅምር መሲላትኩም? ካብ መጀመርታ ኢና ንጅምር። ዘለኣለማዊ ምኽሪ ናይ እግዚኣብሔር። ባይዘወይ ሓደ ግዜ ክዛረብ ከለኹ ብዛዕባ ፍቕሪ ኣምላኽ ሓንቲ ቃል ተጠቂመ ነይረ፣ ትዝክርዋ እንተ ደኣ ኮንኩም። ሓደ ግዜ ኣብ ሓደ ዓዲ እንዳምሃርኩ ከለኹ፣ ኣብ ደቀ ምሓረ ማለት እዩ፣ ሰገነይቲ ነይረ፣ እንዳመጻኹ ረቡዕ ረቡዕ ኣዴታት ነይረን ድምህረን፣ እንዳምሃርኩ ከለኹ ሓደ 6 ወርሒ ኣብታ ናይ መወዳእታ ርእስና ነጊረኩም ነይረ፣ ትዝክርዋ እንተ ደኣ ኮንኩም። ዳሕራይ ብዛዕባ ጉስነት ትብል እያ እታ ትምህርቲ ምሂረ ማለት እዩ። ዳሕራይ ካብቶም ደቂ ኣገልገልቲ ሓደ ኣብታ ትምህርቲ ነይሩ ማለት እዩ። ኣዲኡ ኣይነበረትን። ኣዲኡ ኣይነበረትን። ዳሕራይ ምሸት ኣብቲ ገዛ ስለ ዝሓድር ናብቲ ገዛ ምስ ከድኩ ኣዲኡ "ኣሴር ወደይ ሎም መዓልቲ ከመይ ነይሩ?" ኢላቶ። ዳሕራይ ሽዑ "ባባ ኬሩ ናይ ቆልዑት እዩ ምሂሩ" ኢልዋ ማለት እዩ። ነጊረኩም ነይረ፣ ዝክሮ ኢኹም ሻቂ። "እንታይ ድዩ ምሂሩ?" ምስ በለቶ ሲ "እግዚኣብሔር ጓሳየ እዩ ምሂሩ" ኢልዋ ማለት እዩ። ንዓይ ግን ካብ ዝገርመኩም እግዚኣብሔር ጓሳየ እዩ ዝብል ሓሳባት ካብቲ ቀንዲ ንህይወተይ ዝለወጦ ኮንቪክሽን እዩ። ሎም መዓልቲ ብዕምቆት እግዚኣብሔር ንህይወትኩም ፈጺሙ ከም ዝልውጦ ከረጋግጸልኩም ፈቱ። ጽቡቕ ገይሩ እንተ ደኣ ተረዲእና ማለት እዩ። ኣብ መጽሓፍ ቅዱስና ራእዩ። ኣብ መጽሓፍ ቅዱስና ኣብ መጀመርታ ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ ምዕራፍ፣ ራብዓይ ምዕራፍ ዘፍጥረት፣ ብፍላይ ከዓ ቅድሚ ውድቀት ሰብ ኣብ ጉስነት ናይ እግዚኣብሔር ከም ዝነበረ ቃል ብቃሉ ኣይንረኽቦን ኢና። ቀዳማይ ነጊረኩም ነይረ ንእሽተይ። ምኽንያቱ ከምኡ ድብል ጽሑፍ ስለ ዘየለ። ሰብ ግን ሓጢኣት ክገብር ከሎ በቲ ሓደ ወገን ኪዳኑ እዩ ኣፍሪሱ ኢልና፣ ምሽ ሓቀይ? እግዚኣብሔር ከምኡ ተዛሪብዎ ስለ ዘሎ። ኪዳኑ ከፍርስ እንከሎ ግን ካብቲ ደለዎ ረብሓ ወይ ድማ ካብቲ ደለዎ ፕሪቪሌጅ ናይቲ ኪዳን እንታይ እዩ ገይሩ እንተ ደኣ ኢልና ወፂኡ እዩ ማለት እዩ። ካብኡ ሓደ ዝወፅኣሉ ካብ ምንታይ እዩ ወፂኡ እንተ ደኣ ኢልና እምበኣር ካብ ውሕስነት እዩ ወፂኡ ማለት እዩ። ካብ ኣየናይ? ካብቲ ፕሮቴክሽን ዝበሃል ወይ ድማ ካብቲ ናይ እግዚኣብሔር ጉስነት ዝበሃል ካብኡ እንታይ ገይሩ እንተ ደኣ ኢልና ወፂኡ። That's why መጽሓፍ ቅዱስ ክዛረብ ከሎ ብብርሃን ናይ ሓድሽ ኪዳን እንታይ ኢሉ መሲልኩም? "ከም እተባረራ ኣባጊዕ ነርኩም ኢኹም እሞ" ኢሉ። ሕጂ ግና ናብ ጓሳኹምን ሓላው ነፍሳትኩም እንታይ ኮይንኩም ኣለኹም? ናብ ጓሳኹም ምስ በለ እንታይ ኢሉ? ሓላዊ ነፍሳትኩም። እንታይ ማለት እዩ እንተ ደኣ ኢልና ፕሮቴክት ዝገብረኩም ማለት እዩ። ኣብዛ ነገራት እዚኣ ቅድሚ ምእታው ኢና ሓደ ነገር ክነግረኩም። ኪዳን ኣምላኽ ኪዳን እንድሕር ኣትዩ፣ ኪዳን እንድሕር ኣትዩ ብምኽንያት ኪዳኑ ብፈተና እናሓለፍካ ከለኻ ሓለዋ ናይ እግዚኣብሔር ግን ኣብ ልዕሌኻ ኣሎ። ሕጂ እቲ ትሓልፎ ዘለኻ ፈተና ወይ ድማ መከራ ሓለዋ ናይ እግዚኣብሔር ደይብሉ ከስምዓካ ይኽእል እዩ። ምኽንያቱ ወይ ድማ ፈተና ወይ ድማ መከራ ሒዝዎ ዝመጽእ መልእኽቲ ናቱ ስለ ዘሎ። ፈተና ሒዝዎ ዝመጽእ መልእኽቲ እንታይ እንተ ደኣ ኢልና፣ ቀዳማይ መልእኽቱ ኣምላኽ ምሳኻ የለን። እግዚኣብሔርን ፈተናን ሓደ ግዜ ንመን ሽሙ ተቐዳዲሞምሉ? ሃቡኒ ንጊደዎን። ጊደዎን ኣቐዲሙ ፈተና በፂሕዎ ስለ ዝፀንሐ፣ እቲ ፈተና ከዓ ናቱ መልእኽቲ ኣረዲእዎ ስለ ዝፀንሐ፣ በቲ ፈተና ዝህቦ መልእኽቲ ኦልሬዲ ኮንቪንስ ኮይኑ ፀኒሑ ማለት እዩ። እግዚኣብሔር ምስ መፀ፣ "ኣታ ሓያል ጀግና እግዚኣብሔር ምሳኻ እዩ" ምስ በሎ ሲ፣ ኦልሬዲ ፈተና ኣረዲእዎ እንዲ፣ "እግዚኣብሔር ምሳና ተትህሉ ዳ ኣብ ኢድ ሚድያን ኣሕሊፉ ሂቡና" ኢልዎ። ምኽንያቱ እንታይ ኢልዎ እቲ ፈተና? "እግዚኣብሔር ምሳኻትኩም ስለ ዘየለ ሆይ ኣብ ኢድ ሚድያን ኣሕሊፉ ሂቡኩም" ኢሉ ኮንቪንስ ገይርዎ እንዲ ፀኒሑ፣ ዳሕራይ ሽዑ "እግዚኣብሔር ምሳና ተትህሉ ዳ ኣብ ኢድ ሚድያን ኣሕሊፉ ሂቡና" ኢልዎ ማለት እዩ። ኣብ ገለ ብፈተና ትሓልፍ ኣለኻ፣ ኣብ ገለ ብመከራ ትሓልፍ ኣለኻ፣ ኣብ ገለ ብሽግር ትሓልፍ ኣለኻ። እግዚኣብሔር ምሳኻ የለን ማለት ግን ኣይኮነን። ኣየስምዕን እዩ። ሓደ ነገር እንዶ ክነግረኩም። ሓደ ግዜ እግዚኣብሔር ኣብ ዘጸኣት ሳልሳይ ምዕራፍ ንሙሴ ክግለጸሉ ከሎ፣ ንሙሴ ክግለጸሉ ከሎ ብኸመይ ተገሊጹሉ? ሓንቲ ቆጥቋጥ ትነድድ። ሓቀይ ምሽ? እታ ቆጥቋጥ ትነድድ፣ ትነድድ፣ ትነድድ። ሙሴ በቲ ጽሑፍ መሰረት እንተ ደኣ ርኢናዮ ኣማዕድዩ ነዊሕ ግዜ ርእይዋ ኣሎ። ምኽንያቱ እቲ ጽሑፍ እንታይ እዩ ድብለና? ከመይ ኢላ ሞኽ ከም ዘይበለት ክርኢ እንታይ ገበረ? ሕጂ ሞኽ ከም ዘይበለት ክርኢ እንድሕር ደይቡ እንታይ ክገብር ጸኒሑ እዩ ማለት እዩ? ሞኽ ክትብልሲ ክጽበይ ጸኒሑ እዩ። ሓቀይ? ብሕጊ ተፈጥሮ ከዓ እንተ ደኣ ርኢናዮ ቆጥቋጥ ማለት እንታይ ማለት እዩ እንተ ደኣ ኢልና፣ ገሌና ከምዚ ኸማይ ኣብ ገጠር ዝዓበና ይርዳእና እዩ መቸም። ሃገር ሰላም እዩ። ኣብ ኣስመራ እየ ዓብየ። I'm joking. I'm joking. I'm joking. እንታይ ማለት እዩ? ቆጥቋጥ መቸም ባህሪ ናይ ዕንጨት ዘለዎ፣ ሓቀይ ምሽ? ድኾነ ዝተቖርጸ ገረብ ወይ ድማ ተስፋ ዘይብሉ ወይ ድማ ዝነቐጸ ማለት እዩ። ሓቀይ? ኣብ ሓዊ እንድሕር ኣትዩ፣ ሕጊ ተፈጥሮ መቸም ሳይንስ ተማሂርና ኣለና። ሓቀይ? ብዛዕባ ኬሚካል ቼንጅ and ፊዚካል ቼንጅ ዝበሃል መቸም ተማሂርና ኣለና ኣብቲ መባእታዊ ትምህርትና ማለት እዩ። ስለዚ ኣብ ኬሚካል ቼንጅ እንታይ እዩ ድኸውን እንተ ደኣ ኢልና፣ ናብ ሓሙኽሽቲ እዩ ዝልወጥ። ስለዚ ናብ ሓሙኽሽቲ ክልወጥ እናተጸበዮ እንከሎ ኣማዕድዩ እንተረኣየ ኣይትነድድ፣ ሓዊ ኣሎ። ግን እታ ቆጥቋጥ ከዓ እንታይ ኣይትገብርን? ሞኽ ኣይትብልን። ሞኽ ኣይትብልን። ሞኽ ምባል ካብ ምህማኽ ዝበለ ድወፀ ቃል እዩ። ሞኽ ካብ ምህማኽ ድወፀ ቃል እዩ። ዳሕራይ ከመይ ኢላ ሞኽ ከም ዘይበለት ክርኢ ደየበ ኢሉ። ኣብኡ ተኣምራት እዩ። ሕጂ ክልተ ነገራት። እንተ ደኣ እታ ዕንጨቲ ሞኽ እንተ ደኣ ደይላ፣ ወይ እታ ዕንጨቲ ዕንጨቲ ይኮነትን፣ ወይ እቲ ሓዊ ሓዊ ይኮነን። እቲ ዕንጨቲ ዕንጨቲ እንድሕር ኮይኑ፣ እቲ ሓዊ ከዓ ሓዊ እንድሕር ኮይኑ ግን ተኣምራት ኣሎ ማለት እዩ ኣብ ማእኸል። ኣንጻር ሕጊ ተፈጥሮ ዝኸይድ እንታይ እንተ ደኣ ኢልና፣ ተኣምራት እዩ፣ it's a miracle። ዳሕራይ ሽዑ ክርኢ ኢሉ ምስ ደየበ፣ ለካ ካብ ማእኸል እቲ ሓዊ እግዚኣብሔር ኣሎ። እግዚኣብሔር ድማ ካብ ማእኸል እቲ ሓዊ እንታይ ገይርዎ? ተዛሪብዎ። ብዙሕ ግዜ ብዛዕባ መንፈስ ቅዱስ ገለ ተመሲላ ንሰምዓ ኢና። እታ ትኽክል ዓውደ ንባብ ወይ ድማ ናይቲ ጽሑፍ ዓውደ ንባብ እንተ ደኣ ርኢናዮ ግን ብዛዕባ መን እዩ ዝዛረብ ዘሎ እንተ ደኣ ኢልና፣ ብዛዕባ እስራኤል እዩ። እታ ቆጥቋጥ እስራኤል እያ። እቲ ሓዊ ፈተና እዩ። ምእንቲ እዚ መጽሓፍ ቅዱስ እንተ ደኣ ርኢናዮ ኣብ ቀዳማይ ምዕራፍ፣ መጠን እቲ ዘጽበቡሎም ድማ ክንድኡ በዝሑን እንታይ ገበሩን ይብለና? ሰሶም። እቲ ዝነበረ መከራ ንምንታይ ክገብሮም እዩ? መታን ከጥፍኦም እዩ። ሓቀይ? ከጥፍኦም እናተጸበዩ ከለዉ ግና፣ ምኽንያቱ ካብቲ ዝወፀ ውዲት እንተ ደኣ ርኢናዮ፣ ደቂ ኣንስትዮ እንተ ደኣ ተወሊደን ክጸንሓ፣ ደቂ ተባዕትዮ እንተ ደኣ ተወሊዶም ንሳቶም ንዘርኢ ስለ ዝኾኑ ከዓ ንሳቶም ክጸንቱ። ስለዚ ዓላማ ኣብቲ ግዜ እቲ እንታይ እዩ ነይሩ እንተ ደኣ ኢልና፣ ናይ ምጽናት ወይ ድማ ናይ ምጥፋእ እዩ። ስለዚ ናይታ ቆጥቋጥ ናይ ምንታይ እንተ ደኣ ኢልና፣ ናይ ምጥፋእ ወይ ድማ ሞኽ ናይ ምባል ዓላማ እዩ ነይሩ ማለት እዩ። ንሳ ትነድድ ግን ንሳ ግን ኣይጠፍአትን ማለት እዩ። ስለዚ ንሙሴ ዘርኣዮ እንታይ እንተ ደኣ ኢልና፣ ብቆጥቋጥ ትነድድ ግና ከ እንታይ ኣይገበረትን? ሞኽ ኣይበለት። ምእንቲ ኳ መጽሓፍ ቅዱስ ክዛረብ ከሎ፣ "ተበጀካ እየ፣ ንስኻ ናተይ ኢኻ እሞ" ኢሉ ብማያት ምስ ትኸይድ እንታይ ኣይገብረካን እዩ? ኣይከጥሕለካን እዩ ምስ በለ እንታይ ኢልዎ? "ኣነ ምሳኻ እየ እሞ ብማያት ምስ ትኸይድ ኣይከጥሕለካን እዩ፣ ብሓዊ ምስ ትሓልፍ ከዓ ኣይክትነድድን ኢኻ፣ ሃልሃልታ ከዓ ኣይክእሙኸካን እዩ" ኢሉ። ምኽንያቱ ኪዳን ስለ ዘለዎ። ንዓታቶም ብመከራ ክሓልፉ ከለዉ፣ ስጋዕ እምበር ዶ እግዚኣብሔር ኣሎ እዩ? መን ልኢኹካ እንተ ደኣ ኢሎምኒ መን ክብሎም እየ ክብል ከሎ፣ ኦሬዲ ረሲዖምኻ ዓይነት ተስምዕ። ከም ዝኾነ ድማኒ ብኸመይ ክንርድኦ ንኽእል ኢና መሲላትኩም? ኣብ መጽሓፍ ቅዱስና እግዚኣብሔር ንሰባት በብዘድልዮም እዩ ተገሊጹሎም ዘሎ። ምናልባሽ ንኽልተ ጽሑፋት ነንበይነን እንተንገላብጠን፣ ንሙሴ ዝተዛረቦ ነብርሃም እንተትዛረቦ፣ ነብርሃም ዝተዛረቦ ንሙሴ እንተትዛረቦ፣ ከመይ ምኾነ ኢልኩም ትሓስቡ? ማለትሲ ኣብርሃም እንዳኸደ ከሎሲ እግዚኣብሔር እታ ንሙሴ ዝተዛረቦ "ኣነ እቲ ዘለኹ እየ ዘለኹ" እንተትብሎ ነብርሃም እንታይ ምበለ ኢልኩም? "ምህላውካ እኮ ፈልጥ እየ። ናተይ ደሎ ሕቶ ክትወልድ ትኽእል ድያ እዩ። ከኣልነት እዩ ሕቶ። ስለዚ ንኣብርሃም ክግለጸሉ ከሎ እንታይ ኢሉ? "ኣነ እቲ ኩሉ ዝኽእል እየ" ኢሉ። ንሙሴ እንተ ትግለጸሉ "ኣነ እቲ ኩሉ ዝኽእል እየ" ድብል ግን እንታይ እዩ ሸጊርዎም ደሎ እንተ ደኣ ኢልና፣ ቀዳምነት ህላውነቱ እዩ። ኣምላኽ ኣለዎ ዶ ምሳና እዩ። ፈተና ካልእ መልእኽቲ ሒዙሉ ስለ ዝመጸ ማለት እዩ። ስለዚ ድማ "ኣነ እቲ ዘለኹ እየ ዘለኹ" ኢሉ። ሓደ ሓደ ግዜ ብፈተና፣ ሓደ ሓደ ግዜ ብሽግር፣ ሓደ ሓደ ግዜ ብመከራ ክንሓልፍ እንከለና፣ እቲ ዘለናዮ ፈተና እንታይ ኣይገብረና እንተ ደኣ ኢልና፣ ኣየጥፍኣናን እዩ እምበረይ፣ ብፈተና ኣይንሓልፍን ኢና ማለት ኣይኮነን። እንተ ዛዕንተወይ ክንዝምር ከለና እንተ ደኣ ርኢናዮ፣ ኣምላኽ ምሳና ካብ ኮነ ኸ መን እዩ? መን እዩ ዝቃወመና ማለት ኣብቲ ዓውደ ንባብ ጽሑፍ እንተ ደኣ ርኢናዮ፣ ሽግር፣ ካልእ ኩሎም ፈተናታት ተፀውዖም ኣለዉ። ብኦም ኣይንሓልፍን ኢና ማለት ኣይኮነን። ብኦም ዋላ እኳ እንተሓለፍና ግን እንታይ ንገብርን ኢና? ኣይንጠፍእን ኢና። ምክንያቱ ኣምላኽ ምሳና ኣሎ። ስለምንታይ እንተ ደኣ ኢልና ሓለዋ ዝበሃል ኣሎ፣ ፕሮቴክሽን ዝበሃል ኣሎ። ምስ ምድሓን ዝበሃል ነገራት፣ ምስ ጉስነት ግን ጽቡቕ ጌርና መታን ክንርድኦ ክነግረኩም። እምበኣር ሰብ መጀመርታ ኣብ ትሕቲ ጉስነት ናይ እግዚኣብሔር እዩ ነይሩ። ኣብ ትሕቲ ሓለዋ ናይ እግዚኣብሔር እዩ ነይሩ። ኪዳን ከፍርስ እንከሎ ካብቲ ዝተረፎ ፕሪቪሌጅ እንታይ እንተ ደኣ ኢልና ጉስነት ዝበሃል እዩ። ካብ ጉስነት ይወፅእ። ምእንቲ እዚ ትንቢት ኢሳያስ ምዕራፍ 53 እንተ ደኣ ርኢናዮ እንታይ እዩ ድብለና? ኩላትና ከም ኣባጊዕ እንታይ ገበርና? ተባረርና። ሓቀይ? ትንቢት ኢሳያስ ምዕራፍ 53 ክዛረብ ከሎ ብዛዕባ ሓጢኣት እዩ ዝዛረብ። ነፍሲ ወከፍ ከዓ ነናብ መንገዱ እንታይ ገበረ ይብል? ዘንበለ። እምበኣር ድሕሪ ሓጢኣት ዝተፈጸመ ፍጻመ ሰብ ካብ ምንታይ እዩ ወፂኡ እንተ ደኣ ኢልና እምበኣር ካብ ፕሮቴክሽን እዩ ወፂኡ፣ ካብ ሓለዋ እዩ ወፂኡ። ካብቲ ናይ እግዚኣብሔር ውሕስነት ዝበሃል እዩ ወፂኡ ማለት እዩ። ካብ ውሕስነት ናይ እግዚኣብሔር ስለ ዝወፀ ድማኒ እንታይ እዩ ነይሩ እንተ ደኣ ኢልና ኣብ ትሕቲ እዛ ዓለም እዚኣ ዝገዝእ ዘሎ ጸላኢ ኣብ ትሕቲኡ ተጠቃዒ እዩ ነይሩ ማለት እዩ። ድኾነ ነገራት ክገብሮ እንታይ ነይርዎ እንተ ደኣ ኢልና ሓላፍነት ነይርዎ፣ ስልጣን ነይርዎ። ምእንቲ እዚ ኾይ መጽሓፍ ቅዱስ ክዛረበና ከሎ ብዛዕባ እቶም ዝደሓኑን ዘይደሓኑን ዘለዎም ፍልልይ ክዛረብ ከሎ ንሕና ቀደም ከም ንብረት እዛ ዓለም እዚኣ ከምቲ ሕጂ መንፈሱ ኣብ ኤፌሶን ካልኣይ ምዕራፍ ክዛረብ ከሎ ከምቲ ሕጂ መንፈሱ ኣበይ ዝገብሮ ዘሎ ኢሉ ኣብቶም ደቂ ዘይምእዛዝ ዝገብሮ ዘሎ ሓለቓ ስልጣናት ኣየር እንታይ ዝገበርና ኢሉ ዝተመላለስና ብበደልናን ብኣበሳናን ከዓ እንታይ ነበርና ኢሉ ምዉታት ስለ ዝነበርና ኢና ሕጂ ኣብ ትሕቲኡ ነርና ማለት እዩ። ኣብ ትሕቲኡ እንተ ደኣ ነርና እንታይ ኣይነበረና እንተ ደኣ ኢልና ፕሮቴክሽን ኣይነበረናን ማለት እዩ። ሓለዋ ኣይነበረናን ማለት እዩ። ከሊ ኣይነበረናን ማለት እዩ። ካብ ጉስነት ወፂና ኢና ነርና ማለት እዩ። ምድሓን ዝበሃል ነገራት ወይ ድማ ኪዳን ዝበሃል ነገራት እንደገና ናብ ናይ ኪዳን ቦታና ተመሊስና ማለት ግን እንታይ ማለት እንተ ደኣ ኢልና ኣብ ትሕቲ ሓለዋ ወይ ድማ ኣብ ትሕቲ ፕሮቴክሽን ናይ እግዚኣብሔር ኢና ዘለና። ምድሓን እቲ ዝዓበየ ትርጉም እንታይ እንተ ደኣ ኢልና እምበኣረይ ፕሮቴክሽን እንኮላይ ምህላው ኣብዛ ምድሪ እዚኣ ክንነብር እንከለና ኣብዛ ነቲ ቃል እግዚኣብሔር ከም ዘለዎ ንእመኖ። ናይ ብሓቂ እየ ዝነግረኩም ዘለኹ። ቃል እግዚኣብሔር እቲ ንነፍስኹም ከድሕና ዝከኣሎ ቃል ብግርህነት ተቐበልዎ ተባሂሉ ተጽሒፉ ዘሎ ብእምነት ከም ዘለዎ እንተ ደኣ ዘይተቐቢልናዮ ንእምነትና ከጠራጥር ዝኽእል ኣብ ኩሉ ጽላታት ናይ ህይወት ዘጋጥመና ነገራት ሕቶ ዝፈጥረልና ክንደይ እዩ? በታ ናይ ደቂ ኣስመራ ቸንቶች እንኳ እንታይ እዩ? መዓት እዩ። መዓት፣ መዓት እዩ። ብዙሕ እዩ። ኣምላኽ ስለ ዝሓለወና ኣብ ትሕቲ ሓለውኡ ስለ ዘለና ኢና እንታይ ንገብር ዘለና እንተ ደኣ ኢልና ንነብር ዘለና። ባይዘወይ ኣሚንካ ምንባርን ኦኬ ከይኣመንካ ተጠቃሚ ሓለዋ ናይ እግዚኣብሔር ምዃን ክልቲኡ በበይኑ እዩ። ኣሚንካ ክትነብር ከለኻ እንታይ ኣለካ እንተ ደኣ ኢልና እምነት ድሕር ኣለካ እንታይ ኣይትገብር ኢኻ? ልብኻ ተጓእ ኣይብልን እዩ። ሓደ ነገር ክነግረኩም፣ ሓደ ነገር ክነግረኩም። ኣብ መጽሓፍ ቅዱስና መታን ንምንባብ መታን ክጥዕመኒ ሞባይል ተተጠቀምኩ እንታይ ትገብሩ? ኣብ መጽሓፍ ቅዱስና እግዚኣብሔር ንእስራኤላውያን ናብ ምድሪ ግብፂ ከእትዎም እንከሎ ብመን የእትዎም እቲ መንገዲ ኢልና? ብሓደ ዮሴፍ። ኣብ ምድሪ ግብፂ እስራኤላውያን ከም ህዝቢ ኮይኖም ክወፁ ከለዉ ቀዳምነት ዝተገብረ ነገራት እንታይ እንተ ደኣ ኢልና ናይ ምድሓን መስርሕ እዩ ተፈጺሙ። ሓቀይ? ናይ ምድሓን መስርሕ ክፍጸም እንከሎ ዝተገብረ ነገራት ክነግረኩም። ኣብ መዝሙር ዳዊት ሕዙለይ። መዝሙር ዳዊት 94 ኣቢልኩም ሕዙለይ። ከምዚ ዝብል ቃል ኣሎ። መዝሙር ዳዊት 94። 94 መዝሙር ዳዊት እንተ ደኣ ርኢና፣ ኦኬ። 79፣ I think 79። No, no. እሺ። ምንባብ ከየሸግረን ኢለ እንዴ፣ 78። ደሓን ከንብቦ እየ። ኣብ 78 መዝሙር ዳዊት እንተ ደኣ ርኢናዮ፣ ከም ዝብል ሓሳብ ኣሎ። በጃኹም እዚኣ ጽቡቕ ጌርኩም ክትርድኡ ንደሊ ኣሎ። ካብ ፍቕዲ ዳዊተይ፣ ኦኬ፣ ኣላትን እቲ ኣባህላን። ካብ ፍቕዲ 43 ኣቢልና እንተ ደኣ ረኺብናዮ፣ ኦኬ፣ ደሓን። መን ኣሎ ጽቡቕ ገይሩ ዘንብበለይ? ምናልባሽ ምንባብ ክስታይ ኣይኮነን፣ ደምጻኽዋ መሲሉ። ኦኬ፣ ኣለይ እሞ የምጻኽዋ መስለኒ። እወ፣ ካብ 45 ደሓን። ካብ 42። ኩላትና ፕሊስ ንስምዓያ እዚኣ። ሓራይ፣ ኣንብበለይ ሃብትሽ ሓወይ። እወ። ንኢዱን ነታ ካብ ተጻራሪ እተበጀዎም መዓልትን፣ ትእምርቱ ናብ ግብጺ፣ ንተኣምራቱ ኸኣ ኣብ መሮር ጸዓም ከም ዝገበረ ኣይዘከሩን። እወ። ምስታይ ምእንቲ ክስእንዎስ፣ ንሩባታቶምን ንፈሳሲ ማዮምን ናብ ደም ለወጦ። ራእዩ ሕጂ። እዚ ሕጂ ፕሊስ ቀስ ኢለ ከረዳእኩም። እዚ ንእስራኤላውያን ካብ ምድሪ ግብጺ እግዚኣብሄር ከውጾም ከሎ ዝገበሮ ተኣምራት እዩ። እግዚኣብሄር ካብ ምድሪ ግብጺ ንእስራኤላውያን ከውጾም ከሎ ክንደይ ተኣምራት ገይሩ እንተ ደኣ ኢልና፣ ከባቢ 10 ዝኸውን ተኣምራት ገይሩ ኣሎ። ሓቀይ ምሽ? ካብ ምዕራፍ 4 5 ኣትሒዝና ስጋዕ ምዕራፍ 11 ዘሎ ከባቢ እንተ ደኣ ርኢናዮ ማለት እዩ፣ ዘጸኣት። ኦኬ? ካብቲ ተኣምራት ዝገበሮ ሕጂ መጀመርታ እንታይ እዩ ገይሩ እንተ ደኣ ኢልና፣ ማይ ናብ ደም እንታይ ገይርዎ? ለዊጥዎ። ኩለን ኣብኣ ደለዋ እንተ ደኣ ርኢናየን፣ ካብአን ቀጺልና፣ ተን ቀጺሉ ዝገበረን ተኣምራት እዩ ተዛሪቡ ደሎ ማለት እዩ። ኣንብበለይ ሃብትሽ ሓወይ። ቁጽሪ 45፣ ዝበልዕዎም ተነኸስቲ ጽንጽያን ዘጥፍእዎም ቁራባዓትን ሰደደሎም። ቡቃዮኦም ንቃቄጣ። ንቃቄጣ፣ ፍረ ዕዮኦም ከኣ ነንበጣ ሃቦ። ንወይኖም ብበረድ፣ ንጻዕሮም ከኣ በሳሒታ ኣጥፍኦ። ከብቶም ንበረድ፣ መጓሲኦም ከኣ ንመባረቕ ኣሕሊፉ ሃበን። ሓዊ ኹራኡ፣ ቁጥዓ ሓርቆትን ጸበባን ጭፍራ መላእኽቲ እከይን ኣውደቐሎም። ንኹርኡ መገዲ ጸረገሉ፣ ህይወቶም ንፌራ ኣሕሊፉ ሃበ እምበር፣ ንነፍሶም ካብ ሞት ኣይነሓፋን። ንብዘሎ በኹሪ ግብጺ ከኣ፣ ነቶም በኹሪ ሓይሊ ኣብ ድኳናት ካም ወቕዖም። ራእዩ፣ እዚኣታ ናይ መወዳእታ ተኣምራት እዩ፣ ሓቀይ? ናይ መወዳእታ ተኣምራት፣ ኣብዚአን 10 ዝኾና ተኣምራት ክገብር ከሎ፣ ሓደ ግዜ ብድኾነ ቃል ተዛሪብያ ነይረ ክኸውን ይኽእል ኢለ ሓስብ እዚኣ ቃል እዚኣ። ኣብዚአን 10 ተኣምራት ክገብር እንከሎሲ፣ እግዚኣብሄር ከውጾም ስለ ዝሓሰበ በዘን 10 ተኣምራት ኢልኩም ዶ ትሓስቡ? ኖ፣ ኖ። ምኽንያቱ እግዚኣብሄር ካብዘን 10 ተኣምራት ብሓዲኤን ንእስራኤላውያን ካብ ምድሪ ግብጺ ኣውጺዎም ነይሩ እንተትኸውን፣ ምድሓና ካብተን 10 ብሓዲኤን ዘውጾም ምኾነ ነይሩ። ምድሓን ካብ መጀመርታ እግዚኣብሄር ኣብ ዘፍጥረት 3:16 ዝተዛረቦ ግን ምምጻእ ናይ የሱስ ክርስቶስ እዩ። የሱስ ክርስቶስ እንድሕር መጺኡ ኸዓ ብምንታይ እዩ ደድሕነና እንተ ደኣ ኢልና? ብደሙ እዩ። ሓቀይ? ስለዚ ካብዘን 10 ሓንቲ ንምሳሌ መባርቕን ሓውን ካብ ሰማያት ኣውሪዱ በዚኣ እስራኤላውያን ወፂኦም ነይሮም እንተትኾኑ ንሕና ብደም ደይኮነሲ ብመባርቕ ምድሓና ነይርና ማለት እዩ። ናይ እግዚኣብሔር ዘለዓለማዊ ምኽሩ ምድሓን ግን ብደም እዩ። ስለዚ ኩሉ 10 ተኣምራት ክግበር ከሎ ብኡ ከውፆም ሓሲቡ ዘይኮነሲ ናይ ተኣምራት ተኣምራት ዝበሃል መውፂ ሓደ ልዕሊ ኩሉ ተኣምራታት፣ ንሰብ ተኣምራት ኮይኑ ዝስምዖ መቸም ሕጂ ካብ ሰማያት ሓውን ገለመልታትን ኣውሪዱ፣ ካብዚ ዝዓቢ ተኣምራት የለን። ልዕሊ ኩሉ ተኣምራት ግን እንታይ እንተ ደኣ ኢልና፣ መስዋእቲ ናይቲ ገንሸል። ኧረ ኣሜን ክሰምዕ። ደም ናይቲ ገንሸል እዩ። እግዚኣብሔር ይመስገን። ኣብ መወዳእታ እንታይ ኢልዎም እንተ ደኣ ኢልና፣ እዚ ኩሉ ነገራት ምስ ተገብረ፣ ሕጂ ግና ኢልዎም። ነታ ናይ መጀመርታ ዝተዛረቦም ቃል ኣብኣ እንታይ ደጊሙሎም መሲልኩም? ኣብ መጀመርታ እግዚኣብሔር ንሙሴ ክዛረቦ ከሎ እንታይ ኢልዎም? ከተውጾም ከለኻ ኢልዎም፣ ካብ ጎረባብትኹም እንታይ ግበሩ ኢልዎም? ክዳውንቲ፣ ወርቂ፣ ካልእ ካልእ ነገራት እንታይ ግበሩ ኢልዎም? ኣብዘን 10 ተኣምራት ክዛረብ ከሎ ነዛ ቃል እዚኣ ኣይተዛረባን። ኣብ መበል 11 ተኣምራት ብዛዕባ ደም ክዛረቦም ከሎ፣ ሕጂ እዚኣ ክትወጽኡኹም ኢልዎም። እዚኣ ንዓኹም መጀመርታ ኣዋርሕ እያ፣ መጀመርታ ዓመት እያ። እንታይ ከኣ ኢልዎም? ኣብ ፋስጋ እዩ ከኣ ኢልዎም። እንታይ ምግባር እዮም? ፓስ ኦቨር ምውጻእ እዩ ኢልዎም ማለት እዩ። ሓቀይ? ስለዚ ሕጂ ግን እንታይ ግበሩ ኢልዎም መሲልኩም? ካብ ጎረባብትኹም ከምቲ መጀመርታ ዝተዛረብኩኹም ንብረትን ገለመልታትን ኩሉ ተለቅሑ ገፊፍኩም ክትወጽኡ ኢኹም ኢልዎም ማለት እዩ። እዚኣ ናይ መወዳእታ ግዜ እያ። እንታይ ኢና እባ ክንገብር ማለት ሓዊ ወሪዱ ገለመለ። እንታይ እዩ ክመጽእ ሕጂ ተኣምራት? እንታይ እዩ ክኸውን? ምስ በሎምሲ ነፍሲ ወከፍ ሰብሲ ገንሸል ይሕረድ። ኣነ እንተ ትኸውን፣ ኣታ እግዚኣብሔር ሓውን ገለመልታትን ካብ ሰማይ ወሪዱ ደይወጻናስ ገንሸል ሓሪድኩም ደም ልኸዩ ማለት እንታይ ማለት እዩ? ናይ ኣምላኽ ዘለኣለማዊ ምኽሪ ምድሓን ብኸምኡ እዩ። ኣሜን። በኹሪ ዝበሃል ነገራት ምስ ቀጽዐ፣ ብድሕሪኡ ግን እንታይ ገይርዎም እንተ ደኣ ኢልና፣ ገንሸል ብምሕራድ እንታይ ገይርዎም? ኣውጺዎም። ከውጾም እንከሎ ምስ ኣድሓኖም ዝገበሮ ነገራት እዩ ሕጂ ክነግረኩም። ቀጽላ ኣንብበለይ፣ ተስፊ ሓወይ። ንህዝቡ ግና ትብል ኣላ። ሓንሳእ፣ ሓንሳእ። ንህዝቡ ግና ከም ምንታይ ኣንቀሎ? ከም ኣባጊዕ ኣንቀሎ። ኣንቀሎ ማለት እንታይ ማለት እዩ? ኣበገሶ ማለት እዩ። ሄ ኢሉ። ኣብዚ መግዛእቲ እዚ ኣብ ዝነበሩሉ ግዜን ሰዓታትን ብኺዳኑ እግዚኣብሔር ከይጠፍኡ ይሕልዎም ነይሩ። ግናኸ ኣብዘን 400 ዓመት ዝኾነ ኢንተርቬንሽን ናይ እግዚኣብሔር ኣይትርእዩን ኢኹም። ዳትስ ዋይ ከኣ እስራኤላውያን ዝተሸገሩ ማለት እዩ። ከይጠፍኡ ከሊልዎም እዩ። ግናኸ ዝኾነ ኢንተርቬንሽን፣ እዚ ኩሉ ሽግር፣ እዚ ኩሉ መከራ፣ እዚ ኩሉ ጭንቀት፣ እዚ ኩሉ ነገራት ከጋጥሞም እንከሎ፣ እዚ ኩሉ ጸበባ ከጋጥሞም እንከሎ፣ ናይ እግዚኣብሔር ዋላ ሓንቲ ኢንተርቬንሽን ኣይትርእዩን ኢኹም። 400ን ገለመልታትን ዓመት። ሕጂ ግና እንታይ ምስ ገበሩ? ደም ምስ ተኸፍለ፣ ምድሓን ምስ መጸ፣ ግን እንታይ ኢሉ እንተ ደኣ ኢልና፣ ንህዝቡ ከም ኣባጊዕ እንታይ ገበሮ ይብል ሕጂ? ኣንቀሎ። እንታይ ክገብር? ናይ ጉስነት ሓላፍነቱ ክወስድ ድሕሪ ምድሓን። ኣብ በረኻ ድማ ከም መጓሰ መርሖ። ረኣዩ ሕጂ። ኣብ በረኻ ከም መጓሰ ክመርሖ ምስ ጀመረ፣ ግብፃውያን ከምዚ ዝበሃል ምስላ፣ ከም ቀደም መስለክን፣ ከም ቀደም መሲልዎም ደድሕሪኦም ከርክቡ ምስ ጀመሩ፣ ለካ ናይ ጉስነት ሓላፍነት ስራሕ ተጀሚሩ እዩ። እንታይ መታን ክገብር? ፕሮቴክት ክገብሮም። ኣብ ክንድኦም እንታይ ክገብረሎም እንተ ደኣ ኢልና ክዋግኣሎም ማለት። ማጋላባዶስ። ሃሌሉያ። ኣቱም ሰባት ሓደ ነገር ክነግረኩም። እዚኣ ኮንቪክሽን እዚኣ ዝኾነ ነገራት ክርኢ ከለኹ ንህይወተይ ትሕዞ ኮንቪክሽን ጉስነት እግዚኣብሔር ብትኽክል ስለ ዝተረድአ። ኣብ ቅድሜኹም ብሓደ መረዳእታ ከረዳእኩም። መጽሓፍ ቅዱስ ክዛረብ ከሎ እንታይ ኢሉ ኣሎ? ካብኡ ደሎ ታሪኽ ረኣይዎ። ፕሮቴክሽን፣ ሓለዋ ዝበሃል ነገራት፣ ፕሮቪዥን ዝበሃል ነገራት ካብኡ ንኔው ኢኹም ትርእይዎ። ሽዑ እግዚኣብሔር ክዋግኣሎም እንከሎ፣ እግዚኣብሔር ክመርሖም እንከሎ፣ እግዚኣብሔር ክምግቦም እንከሎ፣ እግዚኣብሔር ከስትዮም እንከሎ፣ እቲ ናይ ጉስነት ዝበሃል ሓላፍነት ካብኡ ንኔው ሙሉእ ብምሉእ ስርሑ ክሰርሕ ከሎ ኢኹም ትርእይዎ። ምኽንያቱ ድሕሪ ምድሓን፣ ድሕሪ ኪዳን ናይ ደም፣ ድሕሪ ዕርቂ፣ ድሕሪ ምውፃእ እንታይ እንተ ደኣ ኢልና ፕሮቴክሽን እዩ። እግዚኣብሔር ይመስገን። ምድሓን ካብቲ ሓደ ዘካትቶ ነገራት እንታይ እንተ ደኣ ኢልና ፕሪዘርቭ ምግባር እዩ። ኣብ ትሕቲ ሓለውኡ ኢና ዘለና። ጸላኢ ከይረኽበና፣ ጸላኢ ከም ቀደም መሲልዎ እንታይ ከይገብር፣ ዋላ እኳ እንተመጸ ግና ሓለዋ እግዚኣብሔር እንታይ እንተ ደኣ ኢልና ኣባና እዩ። እዛ ነገራት እዚኣ ክዛረብ መጽሓፍ ቅዱስ ረኣዮ። ወንጌል ዮሃንስ ምዕራፍ 10 ብዛዕባ ጉስነት ናይ እግዚኣብሔር ክዛረብ ከሎ እንታይ ኢሉ ዘሎ እንተ ደኣ ኢልና፣ እቲ ደገ ኣባጊዕ ኣነ እየ ኢሉ። ሓቀይ? እታ ጽሕፍቲ ረኣይዋ። እንታይ እያ ትብል ሽዑ? እቲ ብኣይ ዝኣቱ ክድሕንን እያ ትብል እታ ጽሕፍቲ። ክድሕንን ክኣቱን ክወጽን ከኣ መጓሰ ክረክብ እዩ። እዚኣ ነገር እዚኣ ክነግረኩም። ከመይ መሲላትኩም? እቲ ደገ ኣነ እየ። ከተረጋግጾ ዘለካ ሕጂ በቲ ደገ ኣቲኻ ዲኻ ኣይኣተኻን? ድሕሪ ምእታውካ ናይቲ ደገ ግን ደሎካ ፕሪቪሌጅ ወይ ድማ ኣክሰስ እንታይ እንተ ደኣ ኢልና፣ ክትኣቱን ክትወፅን መጓሰ ክትረክብ ኢኻ እዩ ማለት እዩ። ስለዚ ናይ ምድሓንካ ውፅኢት፣ ናይ ምድሓንካ ተጠቃሚ ምዃን እንታይ እንተ ደኣ ኢልና፣ እቲ ሓለዋ ድበሃል እዩ ማለት እዩ። ስለዚ እንታይ ኢሉ? እቲ ደገ ኣነ እየ ኢሉ። እቲ ብኣይ ዝኣቱ እንታይ ክትገብር ኢሉ? ክድሕንን፣ ሽዑ ምስ ደሓነ ግን እንታይ ማለት እዩ? ክኣቱን ክወፅን ከዓ መጓሰይ ክረክብ እዩ። ዳዊት ብምሳሌ ክዛረብ ከሎ ከምዚ እዩ፣ ስጋዕ ምንታይ እዩ ጓሲዎም እንተ ደኣ ኢልና ሕጂ ረኣዩ። በጀካ እቲ ኣብ መንጎ ዝተገብረ ነገራት፣ ኪዳን ምፍራስ ናታቶም፣ እግዚኣብሔር ዝቐፅዖም ነገራት ኩሉ ሓዲግኩም፣ ኣብ መንገዲ ግን እግዚኣብሔር ካብ መጀመርታ ስጋዕታ መወዳእታ ምዕራፍ እግዚኣብሔር ከውፆም ኢሉ ዝተዛረቦ ከብፅሖም ካብ መጀመርታ እንታይ ወሲዱ እንተ ደኣ ኢልና፣ ሓላፍነት ወሲዱ እዩ። ኩሉ ነገራት ከዓ ኣብኡ ሂብዎም። ነዚኣ ብትኽክል መን እዩ ምፅዋ እንተ ደኣ ኢልና፣ መዝሙር ዳዊት 23 ኣንብቡ። መዝሙር ዳዊት እግዚኣብሔር ጓሳይ እዩ ትብል ዓብዪ ሚስጥር ዘለዋ፣ ንመፅሓፍ ቅዱስ ብምሉኡ ዝሓዘት ሓሳባት እያ። ስለዚ እታ ቀዳመይቲ ረኣይዋ እንታይ እያ ትብል መሲላትኩም? እግዚኣብሔር እንታይ ኢሉ? ጓሳየ እዩ። ሽዑ እንታይ ኢሉ? ዝጎድለኒ ናብ ልሙዕ ሸኻ፣ ናብ ዝዓርፈሉ ማይ። ትርእይዎ ኣለኹም ሕጂ እዚ ጓሳየ እዩ ድብል ነገራት ናብ ጉስነት ኣቲኻ ዶ ኣይኣተኻን? ናብ ጉስነት እንተ ደኣ ኣቲኻ፣ ብድሕሪኡ ኣብቲ ደንበ ስለ ዘለኻ፣ ናይዞም ኣብዚ ዘለዉ ነገራት ኣብ ጉዕዞኻ ተጠቃሚ ምዃን እዩ ማለት እዩ። ኣብ መወዳእታ እንታይ ኢሉ? ኣብ ቤቱ ንዘለኣለም ከንብረኒ እዩ። ሓቀይ ክጓስየኒ እዩ፣ ጓሳየ እዩ። እዚኦም ኣብ መንገዲ ዘድልዩኒ ዘበለ ነገራት ብምሉእ ሓላፍነታዊ እዩ። ስጋዕ ኣበይ? ስጋዕ ናይ መወዳእታ ከዓ ቤቱ ከዓ ንዘለኣለም ክነብር እየ ምስ በለ፣ ሕጂ እዛ ነገራት እዚኣ ክነግረኩም፣ በዚኣ ክውድእ እየ። እዚኣ ፕሊስ ኣይትረስዑ። ሓራይ ከም ኣባጊዕ እንታይ ገበሮም ኢሉ? ኣንቀሎም። ኣብ በረኻ ከም መጓሰ እንታይ ገበሮም ኢሉ? መርሖም። እዚ ዘለናዮ እዩ እዚ ሕጂ ማለት። እንታይ መታን ክገብሮም? ናብ መወዳእታ መታን ከብፅሖም። ስለዚ ኣብዚ ኩሉ ነገራት እግዚኣብሔር ምስ እስራኤላውያን ዝቁጣዕ ዝነበረ ስለ ዘይኣመንዎ እዩ። ኩሉ ተኣምራቱ ሪኦም ይጠራጠርዎ ስለ ዝነበሩ እዩ። እግዚኣብሔር ከም ምእማን ገይሩ ዘሐጉሶ የለን። ስለዚ እምበኣር ከም ኣባጊዕ እንተ ደኣ ኣንቂልዎም፣ ምስ ናትና ክነምፅኦ ከለና ናይ ሓድሽ ኪዳን ምድሓን እንተ ደኣ ረኺብና፣ ዳሕራይ ሽዑ ክድሕኑን ክኣትዉን ክወፁን ከዓ መጓሰ ክረክብ እዩ እንድሕሪ ኢሉ፣ ናይ መጓሰ ሓላፍነት እምበኣር እዚ ኩሉ ዘሎ ነገራት ናቱ እዩ ማለት እዩ። ስጋዕ ኣበይ? ስጋዕ ናብ መወዳእታ ንበፅሕ ማለት እዩ። ብክልተ ነገራት ከረዳእኩም። እዛ ቦርሳ እዚኣ ናይ ኣስትዮ ሓብተይ ክወስደ። ራዮ። ናብ መወዳእታ ምዕራፍ ከብፅሖም። እንታይ ስለ ዝገበረ? እግዚኣብሔር ክጓስዮም ስለ ዝጀመረ። እዚ ናይ መጀመርታ ምዕራፍ ናይ ጉስነት እዩ። እግዚኣብሔር ተዛሪቡ ከዓ ከብፅሕ። ኣብዚ ዘሎ ነገራት ብምሉእ ከዓ እቲ ፕሮቪዥን እዩ ማለት እዩ። ስለዚ እግዚኣብሔር ጓሳ እንድሕር ኮይኑ ሓላፍነት ክወስድ እዩ። ንዓና ዘጨንቑና እምበኣር ኣብዚ ዘለዉ ነገራት እዮም። ኣብዚ ዘለዉ ነገራት ምድሓንና ጉስነት ናይ እግዚኣብሔር ወይ ድማ ፕሮቴክሽን ከም ዘሎና ምእንቲ እዚ መፅሓፍ ቅዱስ ክዛረብ ከሎ እንታይ ኢሉ መሲልኩም? ብሩባ ሩባ ድነ ሞት እኳ እንተሓለፍኩ ንስኻ ምሳይ ኢኻ እሞ ክፉእ ሩባ ሩባ ድነ ሞት እኮ የፍርሕ እዩ። ደየፍርሓኒ ነገራት ግን ንስኻ ምሳይ ስለ ዘለኻ እዩ ድብል ዘሎ። ስለዚ ኣብ ጸልማት ክትሓልፍ ከለኻ እምነትካ ኣምላኽ ምሳኻ ከም ዘሎ፣ ምኽንያቱ ኣብኡ ብፍላይ ክዛረብ ከሎ እንታይ ኢሉ መሲልኩም? እዚኣ ነገራት እዚኣ ክነግረኩም እሞ ዳሕራይ ሽዑ ብምሳሌ ሓደ ነገር ከረዳእኩም እየ ክውድእ ሽዑ። በትርኻን ምርኩስካን የጸናንዓኒ እሞ፣ እንታይ ማለት የጸናንዓኒ? ምጽንናዕ ማለት ካብ ምጽናዕ ዝብል ቃል ይወጽእ። ሓቀይ? ድርብሸካ ነገራት ኣሎ ማለት እዩ። ሓቀይ? ክርኢ ከለኹ ሲ ንስኻ ምሳይ ኢኻ። ንስኻ ምሳይ ክትከውን ከለኻ ኸዓ ጃለ ደይኮንካሲ ክልተ ነገራት ኣለካ ኢሉ። እንታይ እንታይ? በትርን መርኩስን ኣለካ። በትሪ ንምድጋፍ፣ መርኩስ ንምድጋፍ፣ በትሪ ኸዓ ንጸላእቱ ንምቕጻዕ። ክልቲኡ ነገራት እዩ እቲ ፕሮቴክሽን ዘለዎ ማለት እዩ። ንኽትድግፈንን ንጸላእተይ ንኽትቃወምተይ ንኽትቀጽዕን እዚ ነገራት እዚ ስለ ዘሎካ በዚ ነገራት እዚ እንታይ ይገብር ኢሉ? ይጸናናዕ። ኣበየናይ? ኣብ ጸልማት ክሓልፍ ከለኹ፣ እዛ ዓለም እዚኣ ናይ ጸልማት ስለ ዝኾነ፣ ብዙሕ ነገራት ዘለዋ ስለ ዝኾነ፣ ግን ክሓልፍ ከለኹ ኩሉ ሰብ ክርበሽ ከሎ ኣነ ሕጂ ኣብ ትሕቲ ጉስነቱ ስለ ዘለኹ ካብዚ ነገራት እዚ ክጅምር ከለኹ ሓንቲ ነገራት ከረጋግጻ ዘላትኒ ድሒነ ድየ እዩ። ስለዚ ብኣይ ዝኣቱ ክድሕን ክኣቱን ክወፅን ከዓ መጓሰ ክረክብ እዩ እንተ ደኣ ኢሉ ኣምላኽ ኣብዚ ቃል እዚ እሙን እዩ። ስጋዕ ኣበይ? ስጋዕ መወዳእታ ዘብፅሓኒ እምበኣር ኣነ በይ ድቅስ መሲላትኩም ኣብዚ ነገራት እዚ ይድቅስ። ኣሜን። ይሓልፍ እኮ ኣለኹ። ግን ኣነ ደቂሰ እየ ድሓልፍ። ስለምንታይ? ኣምላኽ ኣምኖ እየ። ኣብ ኩነታትና ደቂስና ክንሓልፍ፣ ከይተረበስና፣ ከይተሸገርና፣ እንተ ደኣ ክንክእል ኮይና፣ እቲ ዘጀመረና ኣምላኽ ስጋዕ መወዳእታ ከብጽሓና፣ ንሱ ሓላፍነት ከም ዝወስድ ክርድኣና ክኽእል ኣሎ። መታን ከም ካልኦት መታን ከይንነብር ማለት፣ ዓለም ክሽገር ኮላ መታን ከይንሽገር፣ ሰባት ክጭነቑ ከለዉ መታን ከይንጭነቕ፣ ሰባት ክበኽዩ ከለዉ መታን ከይንበኪ፣ ብዛዕባኦም መታን ክስምዓና፣ ዓለም ከም እትነብሮ መታን ከይንነብር እንተ ደኣ ኮይና፣ ኣምላኽ ሓላፍነት ይወስድ እዩ። ኣምላኽ ሓላፍነት ናይ መን እዩ ዝወስድ? ናይቶም ዝደሓኑ እዩ ሓላፍነት ዝወስድ። ምድሓን ማለት እምበኣር ፕሮቴክሽን ማለት፣ ጸላኢ ክረኽበካን እዩ። ምኽንያቱ ኣብ ትሕቲ ሓለዋ፣ ኣብ ትሕቲ ጉስነት ናይ እግዚኣብሔር ኢኻ ዘለኻ። ስለዚ እዩ እምበኣር እግዚኣብሔር ምሳይ እዩ። በትርኻን ምርኩስካን እንታይ ገብራን እየን? የጸናንዓን እየን። ንስኻ ምሳይ ኢኻ እሞ ብርባርባ ሞት እኳ እንተኸድኩ ክፉእ ኣይክፈርህን። እግዚኣብሔር ጓሳይ መቸም ናይ ቆልዑ ትምህርቲ ከም ዘይኮነ ተራዳዲና። ሃገር ሰላም። ሎም መዓልቲ ዝወሰድናዮ ኪዳን ናይ ደሙ ንሱ እዩ ዘዘኻኽረና። እንታይ ኢና ንዝክር? ንመዘከርታ ይግበርዎ ክብለና ከሎ እንታይ ኢና ንዝክር እባ? ስለምንታይ እዩ በዚኣ ተዛሪበ ክውድእ? ሕራይ ምስኡ መታን ከተሓዞ ስለ ዝደለኹ እየ፣ ብዙሕ ግዜ ከዓ ስለ ዘተሓዞ። መዘከርታ ይግበርዎ ማለት እንታይ እንተ ደኣ ኢልና፣ ሰብ ብባህሪኡ ረሳዓይ። ሰብ ብባህሪኡ ረሳዓይ ምዃኑ ንጥዑም ነገራት ኣይኮነን፣ ዋላ ንሽግር። እዚኣ ነገራት እዚኣ ኣይርስዓን እየ ኢሉ ጸኒሑ ይርስዓ። ኣነ እስር ቤት ኣብ ዝነበርኩሉ ግዜን ሰዓታትን እዚ ፈጺምካ ኣይርስዓን እዩ ኢለ፣ 2 ዓመት ተኣሲረ ኣብ ዝነበርኩሉ፣ እዚ ፈጺምካ ኣይርስዓን እዩ ዝግበር ዝነበረ ግፍዒ ገለ ብፍላይ ክርኢ ከለኹ። ግን ሰብ ረስዓ እዩ። ሓደ ሓዊ ሓደ ግዜ ካብዞም ተኣሲሮም ዝነበሩ ኣሕዋትና ኣብ ገለ ቦታ ተቋጺርና ምስ ተራኸብና፣ ዳሕራይ ሽዑ ብዛዕባ እቲ ናይ ማእሰርቲ ቤት ንዕልል ነይርና ማለት እዩ። ዝገረመኒ ነገራት ክነግረኩም ማለት እዩ። ሰብ ረሳዓይ ምዃኑ። ዳሕራይ ንዕልል ናይቲ ዝሓለፈ ኩነታት ገለ መለ፣ ከምዚኣ ሳንጣ እዚኣ ሒዙ ነይሩ። ካብታ ሳንጣ ሰንሰለት ኣውፂለይ ማለት እዩ። እንታይ ደኣ እዩ ሰንሰለት ኢለዮ ማለት እዩ። ኬሩ ኢሉኒ። ረሳዕቲ ስለ ዝኾንና ክጽሊ ከለኹ ሰንሰለት ተኣሲረ እየ ዝጽሊ ኢሉኒ። መታን ከይርስዖ ኢሉኒ። ሰብ ብባህሪኡ ረሲእ ማለት እንታይ ማለት ድዩ? ረሳዓይ ማለት እኮ እዩ። ካብ ከምኡ ዝወፀ ኮይኑ መዘከርታ ይግበርዎ ማለት እዚ እኮ ኩሉ ግዜ ዝተሰርዓልና ስለምንታይ ድዩ መሲልኩም? ዝተገብረልና ነገራት መታን ክንዝክር እኮ እዩ። ኪዳኑ እንታይ እዩ ዘዘክረና እንተ ደኣ ኢልና እምበኣር፣ ሎሚ ኣብ ዝተፈላለየ ኩነታት ክንህሉ ንኽእል ኢና። ኣብ ዘይጥዑም፣ ኣብ ዘይምችእ፣ ፈተና ብዝመስል ነገራት ግን ኣሚንና ንጎይታ ተቐቢልና ኢና። ኩሉ ነገራትና ዘጨነቐና፣ ዘሸገረና ሰባት ክንህሉ ንኽእል ኢና። ግን ሎም መዓልቲ ነግረኩም ኣለኹ፣ ኪዳን ዘለኩም ሰባት ኢኹም። ሓለዋ ናይ እግዚኣብሔር ዘለኩም ሰባት ኢኹም። ደውፅእ ኣምላኽ ኣለኩም። ካብ ኩሉ ዝገርም ነገራት እግዚኣብሔር ኪዳን ምጥላም ስለ ዝጸልእ ኪዳን ኣይጠልም። ስለዚ እምበኣር ኪዳን እንታይ እዩ ደካትት እንተ ደኣ ኢልና እምበኣር ፕሮቴክሽን። That's why ኢና ኪዳን ክንፈልጦ ዝግባኣና። ኣምላኽ ኪዳን ምጥላም እንተ ደኣ ዝጸልእ ኮይኑ ንሱ ኪዳን ስለ ዘይጠልም እዩ። ስለዚ እምበኣር ዝጸንዐ ኪዳን ኣለና። ሓለዋ ዘለዎ፣ ፕሮቴክሽን ዘለዎ። እስራኤላውያን ኣብ እዚኣ ተዛሪበ ክውድእ፣ ክንደይ ግዜ ወዲኤ ፈቒድኩም ኣለኹም? መቸም ሓደ ሓደ ግዜ ከም ኣላትኒ። እዚኣ ወዲኤ ናይ ምውዳእ። ሃገር ሰላም። በዚ ድሕሪት ኮይንኩም ገለ ከይትብሉ። ኣይትብሉን ኢኹም ኣብዚ እምበር። ኣብ መንጎ ዳዊትን ኣብ መንጎ ሳኦልን ምስ ሳኦል ዝነበሩ ህዝብን ዝነበረ ፍልልይ ሓንቲ እያ። ጎልያድ ጎልያድ እዩ። መዓልታዊ እንዳመፀ እዩ ከዓ ዘጨንቖም ነይሩ። ዳዊት ግን ኪዳን እግዚኣብሔር ዝዘክር። እዚ ዘይጉዙር ፍልስጤማዊ ዘበሎ እንታይ እንተ ደኣ ኢልና፣ ኪዳን ዘይብሉ ህዝቢ እኮ እዩ። ምስ ኪዳንና ሓላፍነት ትወስድ ኣካል ኮለና፣ መኹሉ ዝኽእል፣ በዚ ኣብ ቅድሜና ተገቲሩ ዘሎ ንጭነቕ ኢልዎም እኮ በቃ። ሎሚ ኣብ ቅድሜኻ ብተገቲሩ ዘሎ ጎልያድ ዘሰንብደካ፣ ጽባሕ ዘይትመጽእ ኮይኑ ዝስምዓካ፣ ናይ ናብራ፣ ናይ ካልእ ነገራት ብዙሕ ነገራት ክኸውን ይኽእል እዩ። I don't know፣ ኣብ ገገዛና ዘለናዮ ንዓና ጎልያድ ዝኾነና ብዙሕ ክኸውን ይኽእል እዩ። ናተይ ጎልያድ ኮይኑ ዘፈራርሓኒ ብእምነት ስዕሮ ንዓኻትኩም ከይከውን ይኽእል እዩ። ንዓኻትኩም ካልእ ጎልያድ ክኸውን ይኽእል እዩ። ግን ኪዳን ዘሎካ ህዝቢ ስለ ዝኾንካ፣ እቲ ጎልያድካ ክሳዕ ዝገጀፈ ይግጀፍ፣ ግን ንሱ እንታይ ኣይገብርኒ እንተ ደኣ ኢልና፣ ኣይክውሕጠካን፣ ኣይከጥፍኣካን ይብል ኣለኹ። ኪዳን ኣሎካ፣ ሓለዋ ኣሎካ። እግዚኣብሔር ይመስገን። ንኣምላኽ ክብሪ ክንህቦ ኢና። ዳሕራይ ናይ ምሸት ፕሊስ ጸሎት ኣላትና። ኪዳን ዘካትቶ ነገር ሽርክነት ትብል ክንመሃር ኢና። እግዚኣብሔር ክረድኣና እዩ። ብድሕሪኡ ናይ ጸሎት ግዜ ክህልወና እዩ። ፕሊስ ከይትተርፉ።